ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደባት ኤሪ ቲቪ ብሓፈሻ፣ ተኸታተልቲ መደብ ለሰ ስፖርት ድማ ብፍላይ። መደብ ለሰ ስፖርት ንሎሚ ቀዳም እውን ዝተፈላለዩ ስፖርታዊ ትሕዝቶታት ሒዛ በዚ ሰዓት እዚ ናባኹም ቀሪባ ኣላ። ንምክትታልኩም ብኽብሪ ንዕድም። ፈለማ ግን መደብና ብደርፊ ክንፍልም። ምእጋድ ካብ ኩሉ ዓይነታት ስፖርት፣ ካብ ምውድዳርን ምስልጣንን። ምግላፍ፣ ንስኻ ምስ ጋንታኻ ወይ ሃገርካ ዘምጻኹሞ ነጥቢ፣ ውጽኢት ሽልማትን ክብርን ይውገድ። ኣድማሳዊ ቁጽጽር፣ ዝፈጸምካዮ ኣነዋሪ ጥሕሰት ሕጊ ኩሉ ከም ዝፈልጦ ይግበር። ዝወሃበካ ናይ መራኸቢ ብዙሃን ኣቓልቦ ይጎድልን ህዝባዊ ንዕቀት ይወርደካን። እዚ ኣቐዲሙ ዝተጠቕሰ ነጥብታት፣ ስፖርተኛታት ዶፒን ማለት ሓይሊ ዝህብ ባእታ ኣብ ዝጥቀሙሉ ግዜ ካብ ዝውሰነሎም መጥቃዕቲ ገለ እዩ። ሎሚ ኣብ ኩሉ ዓውዲ ስፖርት፣ እዚ ንስፖርትን ሃገራዊ ክብርን ዝድውን ተርእዮ ኣዛራቢ ኮይኑ ይርከብ። ዶፒን ካብ ዶፕ ዝብል ቋንቋ ዳች ዝመጸ ኮይኑ፣ ነቲ ተዋጋእቲ ዙላ ኣብ ግዜ ኲናት ሓይሊ ንምውሳኽ ዝሰትይዎ ዝነበሩን ካብ ቆርበት ወይኒ ዝተሰርሐ ኣልኮል ይገልጽ። ኣብዚ ዘመናዊ ዓለም ከኣ፣ ኣትሌታት ብፍላጥ ይኹን ብዘይፍላጥ ዓቕሞም ንምምሕያሽ ዝወስድዎ ጥረ ነገር ምዃኑ ይግለጽ። ዶፒን ንጥዕና፣ ርትዓውነት፣ ግዴታ፣ ንጽህናን ማዕረ ዕድላትን ዝኣመሰሉ መሰረታዊ መትከላት ስፖርት ዘዕኑ እዩ። ብቕልል ዝበለ መግለጺ፣ ተጠቃምነት ዶፒን ማለት ጥሕሰት ሓደ ወይ ልዕሊኡ ሕግታት ጸረ ዶፒን ኢልና ክንገልጾ ንኽእል። እዞም ጥሕሰታት፣ ሓደ፣ ኣብ ኣካላት ዝተኸልከለ ባእታ ምስ ዝርከብ፣ ክልተ፣ ዝተኸልከለ ባእታ ወይ ኣገባባት ምጥቃም ወይ ምፍታን፣ ሰለስተ፣ ካብ መርመራ ምህዳም ወይ ምትላል ወይ ንምርመራ ዝኸውን ቅምሶ ካብ ምሃብ ምሕንጋድ። ኣርባዕተ፣ መርመራ ክካየደልካ ኣብ ዝተሓበረካ ምብኳር። ሓሙሽተ፣ ንምቁጽጻር ዶፒን ኣብ ዝግበር መርመራ ጠልቀፍቀፍ ምባል። ሽዱሽተ፣ ዝተኸልከለ ባእታን መተግበርን ምውናን፣ ምትሕልላፍ ወይ ንኽተሓላለፍ ምፍታን ምምሕዳር። ሸውዓተ፣ ንሓደ ሰብ ዶፒን ንኽወስድ ምሕጋዝ ወይ ንኽኽወል ምሕጋዝ። ሸሞንተ፣ ዝተኸልከሉ ጥረ ነገራትን መተግበርን ምምሕዳር። ትሽዓተ፣ ንሓደ ሰብ ዶፒን ንኽወስድ ምሕጋዝ ወይ ኣብ ዝወስደሉ ግዜ ድማ ንምኽዋሉ ምሕጋዝ። 10፣ ኣብ ጥሕሰት ጸረ ዶፒን ምትሕብባር። 11፣ ኣብ ልዕሊ ተቖጻጸርቲ ዶፒን ናይ ሕነ ምፍዳይ ስጉምቲ ምውሳድ ወይ መርመራ ከየካይዱ ምኽልካል። ካብዚ ዝተዘርዘረ ነጥብታት ንሓደ ወይ ልዕሊ ሓደ ምትግባር ከም ተጠቃሚ ዶፒን ተሓሲቡ ስጉምቲ ይውሰድ። ነዚ ጥሕሰት ንምቁጽጻር ኣብ 1999 ኣብ ሞንትሪያል ካናዳ ዝተመስረተ ዓለማዊ ትካል ጸረ ዶፒን ሓላፍነት ይወስደሉ። እዚ ዓለማዊ ትካል ኣብ ኩሉ ዓውድታት ስፖርት ተጠቃምነት ዶፒን ንምውጋድ፣ ኣፍልጦ ዶፒን ንምዕባይን ንምቁጽጻርን ይሰርሕ። 192 ሃገራትን 570 ናይ ስፖርት ውዳቤታትን ድማ ኣብ ዓለማዊ ትካል ጸረ ዶፒን ፈሪመን ይርከባ። ዶፒን ክበሃል ከሎ ሓደ ኣትሌት ወይ ሓደ ተወዳዳራይ ዘይግቡእ መኽሰብ ወይ ኣድቫንቴጅ ኣብ ልዕሊ ካልእ ተወዳዳራይ መድሃኒት ተጠቂሙ ይኹን ብኻልእ መንገዲ ብሜካኒካዊ ኣገባባት ጸብለልታ ናቱ ከረጋግጽ ምስ ዝፍትን ዶፒን ይበሃል ማለት እዩ። ዶፒን ካብ ስነ ምግባር ናይ ስፖርት ወይ ካብቲ ኢቲክስ ናይ ስፖርት ወጻኢ ኮይኑ፣ ሽልማት፣ ሜዳልያ፣ ገንዘብ፣ ዝና ንምርካብ ኣብ ስፖርታውያን ዝረአ ዘሎ ኣሉታዊ ኣብ ስፖርት ዘጋጥም ተርእዮ እዩ። ምስ ቴክኖሎጂያዊ ዕቤት ዶፒን ብዓይነትን ብዝሕን በርኪቱ ይርከብ። ኣብ ኣገባብ ኣወሳስድኡን ዘምጽኦ ውጽኢትን ዝተፈላለየ እዩ። ንገለ ካብቶም ዝውቱራት ዓይነታት ዶፒን ምስ እንርኢ፣ ጭዋዳታት ወይ ኣዕጽምቲ ዘጠንክሩ፣ ቃንዛ ዘህድኡ፣ ክብደት ዝቕንሱ፣ ኣበራበርቲ ወዘተ ክንዝርዝር ንኽእል። እዞም ባእታታት ስፖርተኛታት ሓይሎም ንምዕባይን ጭዋዳታቶም ንምጥንኻርን እዮም ዝወስድዎም እዮም። እዞም ባእታታት ነቲ ኣብ ኣካላትና ንዕቤት ጭዋዳታት፣ ምብቋል ጭሕምን ምዕማቕ ድምጽን ተራ ዘለዎ ተስተቶረነ ዝበሃል ሆርሞን ከም ዝሰርሕ እዩ ዝገብር። እዚ ኣብ ላቦራቶሪ ዝተሰርሐ ተስተቶረነ ንስፖርተኛታት ይወሃብ። ገለገለ ዓይነታት እዚ ባእታ ብዝተራቐቐ ኣገባብ ስለ ዝስርሑ ኣብ ኣካላት ሓደ ሰብ ክትረኽቦም ኣሸጋሪ እዩ። ነዚ ባእታ ስፖርተኛታት ኣብ ግዜ ከቢድ ስራሕ ከጋጥሞም ዝኽእል መጉዳእቲ ንምቕናስን ቅልጣፌኦም ንምዝያድን እዮም ዝወስድዎም። ስፖርተኛታት ካብዚ መድሃኒት ግዜያዊ መኽሰብ ክረኽቡ ዝኽእሉ እኳ እንተኾኑ፣ ሕዱር ሳዕቤናቱ ግን ከቢድ እዩ። ደቂ ኣንስትዮ ምስ ዝጥቀማሉ ድምፀን ይጉርንን ዳርጋ ናብ ንቡር ክምለስ ኣይክእልን። ኣብ ገጸንን ካልእ ኣካላተንን ብብዝሒ ጸጉሪ ይበቁል፣ ጸጉሪ ርእሰን ይረግፍ፣ ደጊሙ እውን ክበቁል ዳርጋ ኣይክእልን። ወርሓዊ ጽግያት ከም ዝሰናኸል ብምግባር ናብ መኻንነት የምርሐን። ምስ ዝጠንሳ ድማ እቲ ጥንሲ ዕቤቱ የቋርጽ። ቴስቶስትሮን ተባዕታዊ ሆርሞን ተባሂሉ ዝጽዋዕ ጽኪ ኣብ ኣካላትና ዘሎ እዩ። ቴስቶስትሮን መብዛሕትኡ እዋን ኣብ ግዜ ጉብዝና ኣብ ደቂ ተባዕትዮ ኣብቲ ባህርያት ዝቕይርሉ ወይ ዝጉብዝሉ ዕድመታት ካብ 12፣ 13፣ 14፣ 18 ደሎ ብልዑል ዓቐን ዝፈሪ። እዚ ኸዓ ኣብ ድምፂ ምቕያር ናይ ደቂ ተባዕትዮ፣ ኣብ ጎረሮ ምባል፣ ኣብ ኣካላቶም ጸጉሪ ኣብ ምውፃእ እውን እቲ ጾታዊ ባህርያቶም ከዓ ይዓቢ፣ ይጉብዝ ማለት እዩ። ኣብ ካሊእ ድማ ኣብ ባህርያቶም ከዓ ዝያዳ ኣግሬሲቭ ክኾኑ፣ ተሃላለኽቲ ናይ ስብእነት ባህሪ ከርእዩ ዝጅምሩሉ ብሰንኪ እዚ ሆርሞን እዚ እዩ። ስለዚ ኣብ ስፖርት ንምንታይ ይወሰድ እዚ ሆርሞን እንተኢልና፣ እቲ ንሱ ክህበካ ዝኽእል እቲ ኣግሬሲቭ ቢሄቪየር ምህላው፣ ተቓላሳይ ምዃን፣ ደይምፍራሕ ክህበካ ዝኽእል ኣድቫንቴጅ ወይ ጸብለልታ ትወስድ ኣለኻ። ብጀካቲ ኣብ ኣካላትካ ደምጽኦ ድላለ ወይ ጥንካረ ማለት እዩ። ስለዚ ኣብ ደቂ ኣንስትዮ እንድሕር ተወሲዱ ከዓ እቲ ዘይተደለየ ኣብኣተን ናይ ተባዕታዊ ባህሪ ይረአይ ማለት እዩ። ንኣብነት ኣብ ገጸን ጭሕሚ ነገራት ጸጉሪ ምውፃእ ይመጽእ። ኣጥባተን ከም ናይ ደቂ ኣንስትዮ ክንዲ ዝኸውን ልክዕ ከም ናይ ደቂ ተባዕትዮ ተሪርን ናብ ምንኣስ ይኸይድ። ኣብ ናይ ርሕሚ ከባቢ እውን ክሊቶሪስ ዝበሃል ነገር ናብ መትሎ ዝመስል ነገራት ናይ ምቕያር የርኢ። ኣብ ባህርያተን እውን መንጸርጸርቲ ደይስሩዕ ባህርያት የርእያ። ወርሓዊ ጽግያት ይመዛበል። ኣብ ጾታዊ ድሌታተን ከማን ኣብ ደቂ ተባዕትዮን ኣብ ደቂ ኣንስትዮን ምምዝባል የርኢ። ኣብ ወሊድ ከዓ ብዓብዩ ሽግር የምጽእ ማለት እዩ። ስለዚ እቲ ዶፒን ዝበሃል ኣብቶም ሰባት ሓሊፉ ኣብቶም ዝውለዱ እውን ኣዕናዊ ሳዕቤናት ኣለዎ፣ ብፍላይ ብበዓል ቴስቶስትሮን ክትሪኦ ከለኻ ማለት እዩ። ዕቤት ደቂ ሰብ ዘረጋግጹ ሆርሞናት ስፖርተኛታት ንጭዋዳታቶም ብምጥንኻር ብሉጽ ስፖርታዊ ውጽኢት ከመዝግቡ ኢሎም ይወስድዎም። እንተኾነ ልዕሊ ንቡር ግዝፊ ገጽ፣ ኢድን ኣእጋርን የስዕብ። ኣብ ግዜ ልምምድ ኣብ ጭዋዳታትን መላግቦን ጸገም ይፈጥር፣ ሕማም ሽኮር እውን የምጽእ። ሂውማን ግሮዝ ሆርሞን ዕቤት ዝቆጻጸር ጽኪ ኣብ ኣካላትና እዩ። ኣብ ግዜ ዕቤት ወይ ቁመት ኣብ ዝውስኸሉ ሓደ ሰብ ብዝያዳ ኣብ ኣካላትና ይነዝዑ። እዚኦም ሆርሞናት እዚኦም መብዛሕትኡ እዋን ኣብ ስፖርት ብፍላይ ከም በዓል ባስኬትቦል ግዝፊ ደድልዮም፣ ኣብ ናይ ቅርጺ ውድድር ኣብ በዓል ቦክሲን እዮም ዝጥቀምሉ። ሕጂ ንኣብነት ኣብ ባስኬትቦል ተሪኢኻ ዘለዎ ቁመት ናብ 2 ሜትሮ ከባቢ ከጽግዓልካ ልዕሊኡ ክኸይድ ሓደ ሰብ ብቐሊሉ ከመዝግብ፣ እዚ ኣብ ዕቤቱ እንከሎ እዚ ናይ ዕቤት ሆርሞን ወይ ሁማን ግሮዝ ሆርሞን ይህብዎ ማለት እዩ። እንተኾነ ግን እዚ ንሽዑ ኣድቫንቴጅ ይወስድሉ እዮም እቶም ጋንታታት እውን እቶም ተፃወቶት። እቲ ግዳይ ድኸውን ዘሎ ተቐዳዳማይ፣ እቲ ኣትሌት ወይ እቲ ስፖርተኛ ግን ንኣብነት ኣብ ናይ ሁማን ግሮዝ ሆርሞን ድሕር መፂኻ እቲ ናይ ኣፃብዕቱን ናይ መንጋግኡን ዕቤት ናብ ዘይንቡር ጂያንቲዝም ዝበሃል ዕቤት የምጽእ። ናብ ቁመቱ ዘይስሩዕ ነዊሕ ኮይኑ፣ ዕቤቱ እውን ብኡ ልክዕ ኣብ ኣእጋሩ ቁጽሪ እግሩ እንተዘይዓብዩ ከዓ እንዳኸደ ከሎ ከማን ንቕድሚት ተደፊኡ ናይ ምውዳቕ ዲስኣድቫንቴጅ ኣለዎ። ምስኡ ዝተሓሓዝ ከዓ ኣርትራይትስ ዝበሃል እቲ ናትካ መለጋግቦታት ኣብቲ ዓበይቲ መለጋግቦ ዘሎ ንኣካላትካ ብግቡእ ኣይጾሮን እዩ። ኣካላትካ እቲ ናቱ ኣርኪቴክቸር፣ እቲ ናቱ ኣተሃናንጻ ኣፍሪሱ ብኣርተፊሻል መንገዲ ይትክእ ኣሎ እቲ ባህርያዊ። ስለዚ ምስ ከምኡ ሙሉእ ህይወትካ ምሳኻ ዝስዕብ ሕማማት የኸትለልካ ማለት እዩ። ንሽዑ ኣድቫንቴጅ ትወስድ፣ እንተኾነ ግን ሙሉእ ህይወትካ ደባላሹ ጠንቂ ኣለዎ። ጸረ ቃንዛ ስፖርተኛታት ብሰንኪ መጉዳእቲ ንዝስዕብ ቃንዛ ንምውጋድ ዝወስድዎ እዩ። እዚኣቶም ሓያላት ጸረ ቃንዛ ኮይኖም ንሄሮይንን ሞርፊንን ከም ኣብነት ክንወስዶም ንኽእል። ስፖርተኛታት ነዚ ጸረ ቃንዛ ወይ መደንዘዚ ከም ሓይሊ ዝህብ ባእታ ክወስድዎ እንከለዉ ሚዛን ናይ ምሕላውን ኣድህቦ ናይ ምስኣን ሽግርን ይፈጥረሎም። ጸገም ድቃስን ሕጽረት ምስትንፋስን የስዕብ። ዕግርግርን ተምላስን ይገብር። ንመጉዳእቲ እውን ዝያዳ የብእሶም። እዚኦም ብክልተ ነገር ክጥመቱ ይኽእሉ ኣብ ስፖርት። ሓደ፣ ብዘይግቡእ ናትካ ናይ ቃንዛ ምጽዋር ይዕብዩልካ ማለት እዩ። ፔቲዲን፣ ሞርፊን ዋላ ካልኦት ኣለዉ ባእታታት ኣብ ሆስፒታላት ኣብ ኣምፒቴሽን ንኣብነት ሰብ እግሩ ክቁረጽ ከሎ ወይ ከቢድ ሓደጋ ወይ ከቢድ ቃንዛ ክህልዎ ከሎ ከም ናይ ካንሰር ዝጥቀመሎም እዮም። ኣብ ስፖርት ግን ሓደ ስፖርተኛ ቀልጢፉ ሪካቨር ገይሩ ብዘይ ንቡር ቃንዝኡ ሓቢኡ ናብ ውድድር ንኽኣቱ ይጥቀምሉ ኣለዉ ሕጂ እዋን ማለት እዩ። ስለዚ ንቐጻሊ ሳዕቤናት ኣብቲ ተቐዳዳማይ ኣሎ። ልክዕ ከም ሓደ ባምቡላ እዮም ንሽዑ ዝጥቀምሉ ዘለዉ እምበር ንመጻኢ ኣይደልይዎን እዮም ማለት እዩ። ቃንዝኡ ሓቢኡ ነቲ ናቱ ጭዋዳታት ይኹን ናቱ ኣካላት ግን የዕንዎ ኣሎ ማለት እዩ። ካልኣይ እዚኦም ክንጠቕሶም ዝጸናሕና ከዓ ኣብ ባህሪ ናይ ደቂ ሰባት ናቱ ሙድ ወይ ሪላክሴሽን ንኽዕቢ ይሕግዝዎ። ስለዚ ስትረስ ወይ ጭንቀት ኣብ ዘለዎ ዓይነት ስፖርት እሶም ሪላክስድ ኮይኖም ኣድቫንቴጅ ክወስዱ ወይ ድፍረት ክህልዎም ይጥቀምሉ። ልክዕ ናብ ምስካር ዝኸደ ምትብባዕ ይህቦም፣ ሪላክስድ ንኽኾኑ ከዓ ይሕግዞም ማለት እዩ። ኣብ ጎናዊ ሳዕቤናቱ ግን ንመጻኢ ልክዕ ከምቶም ኣብ ናይ ሓሽሽ ዝጥቀሙ ተባሂሎም ዋላ ኣብዚ ሃገርና ንሪኦ ካብ ደገ ዝመጹ ሰባት ኣከዳድንኦም ወጃሃላይ፣ ባህርያቶም እውን ናብ ጽላለ ወይ ሳይኮሲስ ዝተኸደ ጎናዊ ሳዕቤናት ይረኣይ ማለት እዩ። ኣበራበርቲ ሓይሊ ዝህቡ ባእታታት። እዚኣቶም ኣብ ኣእምሮ ንዝርከቡ ቀመማት ዘዛይዱ ኮይኖም ህርመት ልቢ ከም ዝቕልጥፍን ጸቕጢ ደም ከም ዝውስኽን ይገብሩ። ስፖርተኛታት ነዊሕ ግዜ ልምምድ ንኽገብሩ፣ ስምዒት ድኻምን ጥሜትን ንኽጎድሎምን ንቑሓት ንኽኾኑን ኢሎም እዮም ዝወስድዎም። ካፌይንን ኣምፈታሚነስን ዝበሃሉ ልሙዳት ኣበራበርቲ ባእታ ኮይኖም ብመልክዕ ሓይሊ ዝህቡ ፈሰስትን ብዙሕ ካፌይንን ዘለዎምን ገይሮም ይወስድዎም። ኣብ ጎደናታት ብሕቡእ ዝሽየጡ ሓሽሻትን ሜታፈታሚነስን ገለ ካብዞም ኣበራበርቲ ሓይሊ ዝህቡ ባእታታት እዮም። እዚኣቶም ምስ እንወስድ ኣድህቦ ብምቕናስ ስምዒት ቁጥዐ ወይ ሕርቃን የስዕቡ። ጸገም ድቃስ፣ ነቕጺ ማለት ዲሃይድሬሽን ይኸትሉ። ሂት ስትሮክ ማለት ኣካላትና ምስ ዝመውቕ ክዝሕል ዘይክእል ይኸውን። ህርመት ልቢ ካብ ቁጽጽር ወጻኢ ይውስኽን ይንክን። ወቕዒ ልቢ የምጽእ። ክብደት ይቕንስ፣ ኣብ ሃለፍታ የእቱን ነዝን ካልእን ዝኣመሰለ ጸገማት ይፈጥርን። እዚኦም መብዛሕትኡ እዋን ኣብ ዩኒቨርሲታት፣ ኣብ ኮሌጃት፣ ኣብ መጽናዕቲ ይጥቀሙሎም እዮም። ከይደቀስካ ንኽትሓድር፣ ነዊሕ ንኽትሰርሕ፣ ናትካ ትኩርነት ወይ ብልሒ ንነዊሕ ሰዓታት ክትዕቅቦ፣ ድቃስ ከይመጸካ ወይ ከይዝሓልካ ማለት እዩ። ኣብ ስፖርት ንምንታይ ይጠቕሙ ተተባሂሉ ከዓ ነዊሕ ትኩርነት፣ ኮንሰንትሬሽን ዘድልዮም ስፖርት ከም በዓል ቸዝ ወይ ቀጻሊ ናይ ፕሮፌሽናል ቦክሲንግ ንኣብነት ንነዊሕ ሰዓታት ስጋዕ ዝውዳእ ትጸንሓሉ ውድድራት ኣሎ። ከምዚ ክንሪኦ ዝቐነና ናይ ብሽክለታ ከዓ ንልዕሊ 6 ሰዓት ተኸይዱ ውድድራት ክንርኢ። ስለዚ እቲ ኣካሉ ጥራሕ ዘይከውን ዝደክም ሓደ ሰብ ኣእምሮኡ እውን ደኺሙስ ናብ ድቃስ ምምጻእ ወይ ምዕዛዝ ከምፅኣሉ ክእል እዩ። ስለዚ ኣብ ከምኡ ትኩርነቶም ንምሕያል ስቲሙላንትስ ይጥቀሙሎም ማለት እዩ። ናይ ደም ዶፒን። እዚኣቶም ንቐያሕቲ ዋህዮታት ኣብ ደምና ከም ዝበዝሑ ብምግባር ንዑደት ኦክስጅን ዘቀላጥፉ እዮም። ውፅኢት ከምፅኡ ዝሕግዙ እኳ እንተኾኑ፣ ምቕጣን ደም፣ ሕማም ልቢ ማለት ወቕዒ፣ ምርጋእ ደም ኣብ ልብን ሰራውርን የስዕብ። ክሳብ ሞት ዘብፅሕ ረኽሲ ባክተርያ የስዕብን ሕማማት የመሓላልፍን። ሓይሊ ዝህቡ ባእታታት ብዓይነትን ብዝሕን ዝተፈላለዩ እዮም። ከምኡ ድማ ዝፈጥርዎ ሳዕቤን ዝተፈላለየን ዝተሓላለኸን ክኸውን ግድነት እዩ። ብላድ ዶፒን ንብሎ ኣብ ደም ትገብሮ ምቅይያራት ወይ ኣድቫንቴጅ ረብሓ ንክትረክብ ከም ተቐዳዳማይ ወይ ከም ስፖርተኛ ዝጥቀሙሉ እዮም። እዚ ነቲ ኦክስጅን ናይ ምስካም ተኽእሎ ናይቲ ደም ናይቶም ቀያሕቲ ዋህያታት የዕብይዎ። ድሕር ዝያዳ ኦክስጅን ናይ ምስካም ተኽእሎ ኣለዎ ቀያሕቲ ዋህያታት ደም ከዓ ዝያዳ ትንፋስ ወይ ዝያዳ ፊያቶ ኣለዎ እቲ ሰብ ማለት እዩ። ስለዚ ኣብ ነዊሕ ናይ ትንፋስ ዘድልዮ ውድድራት ከም ማራቶን ከምዚ ክንሪኦ ዝቐነና ወርልድ ቻምፒዮን ዝያዳ ኣድቫንቴጅ ወስድሉ ማለት እዩ። ስፖርተኛታት ዓቕሞም ንምዕባይን ውፅኢቶም ንምምሕያሽን ነዚ መርዚ ስፖርት ዝኾነ ሓይሊ ዝህብ መድሃኒት ክወስድዎ ይረኣዩ ኣለዉ። ንግዚኡ ውፅኢት ምርካብ ብዘየገድስ ሓይሊ ዝህብ ባእታ ኣብ ጥዕና ጠቐምቱ ሰፍ ዘይብል ክሳራ እዩ ዘውርድ። ካብኡ ሓሊፉ እውን ነፍሰ ክብርን ሃገራዊ ምስልን ይድውን። ዶፒን ሕጂ ንስፖርት ብዓብዩ ኣብ ስጋኣት ኣውዲቕዎ ኣሎ። ኩሉ ዓይነት ዝዓበየ ስፖርተኛታት ወላ ከም በዓል ቦጋቻ ሕጂ ዝረኣናዮም፣ ናቶም ሓቀኛ ብቕዓት ድዩስ ወይ ብተወሳኺታት ድዩ፣ ኣብ ዓለም ኣብ ምጥርጣር ኣትዩ ኣሎ። ስለዚ ነቲ ስፖርት ዝበሃል ከማን ኣብ ሓደጋ የውድቐ ኣሎ ማለት እዩ። ነዚ ንምክልኻል ኣብ ሃገርና ናይ ትምህርቲ መደባት ዝለዓለ ዝድፍኣሉ እዩ። ናይ መርመራ መደባት ቴስቲንግ ከዓ ንገብር ኢና ማለት እዩ። እዚ ናይ ቴስቲንግ መደባት ካብ ውድድር ወፃኢ ኣብ ሆቴሎም ኣብ ገዝኦም መርመራ ይግበረሎም። ኣብ ዓበይቲ ውድድራት ክኸውን ከሎ ከዓ መርመራታት ይግበረሎም እዩ። ስለዚ፣ ምስ ተረኸበ እቲ ተቐዳዳማይ ወይ እቲ ስፖርተኛ ከዓ ልክዕ እቲ ዝነበረ ዝንኡ ይኹን ክብሩ ኩሉ ዝቕንጠጥ። ምክንያቱ ብፃዕሩ ዘይኮነ ብስርቂ እዩ ዝኾን ቺቲንግ፣ ዶፒንግ ቺቲንግ። ስለዚ ልክዕ ከምቲ ንሓደ ሰራቂ ዝወሃቦ ክብሪ ኣብ ሕብረተሰብ እዩ ዝህልወካ ቦታኻ ማለት እዩ። ስለዚ ኩሉ ስፖርተኛ ዓቕሙ ኣሚኑ፣ ዳንጉ ኣሚኑ፣ ናቱ ብልሕን ትብዓትን ኣሚኑ ብቕዓቱ ንሃገሩ ክውክል፣ ንነብሱ ክውክል፣ ንከባቢኡ ክውክል ዳ እምበር ብከምዚ ዓይነት ሽም ዘኽፍእ፣ ንሃገር ሽማ ዘኽፍእ ይኹን ቤተሰብካ ይኹን ንኩሉ ካብኡ ክርሕቆ ከም ዘለዎም ከም ኣማራፂ ከማን ኣብ ጥቕኡ ከቕርቦ የብሉን። ምክንያቱ እቲ ናይ መርመራ ዓቕሚ እንዳተራቐቐ እዩ ዝኸይድ ዘሎ። ንሕልናኻ እውን ዘይናትካ ተጥርዮን ትዕወቶን ከዓ ፅቡቅ ኣይኮነን። ሎሚ ኣብ ኩሉ ዓውዲ ስፖርት እዚ ንስፖርትን ሃገራዊ ክብርን ዝድውን ተርእዮ ኣዛራቢ ኮይኑ ይርከብ። ድሮ እውን ኣብ ናይ ሃገርና ስፖርተኛታት ስሕት ኢሉ ክረአ ምጅማሩ ስክፍታ ፈጢሩሎም። እዚ ንስፖርት ሃገርና ኣዕናዊ ዝኾነ ኣነዋር ተግባር ከይስዕርር ካብ ሕጂ ጀሚርና ኩላትና እጅገና ንሰብስብ። ብተግባርን ብቓልን ኣይፋል ንተጠቃምነት ዶፒን ንበል። እዚ ናህና ናይ ኣንቲ ዶፒን ምንቅስቓስ ኣብ ኤርትራ በቲ ኣወዳድብኡ ብደረጃ ዓለም ተጠርኒፉ ኣብ ሃገርና እውን ምስ ብኮሚሽን ባህልን ስፖርትን ይኹን ምስ ኦሎምፒክ እንዳተሓባበረ ዓብ ስራሕ ይሰርሕ ኣሎ። ኩሉ ሻዕ ናይ ትምህርቲ መደባት ኣሎ፣ ናይ መርመራ መደባት ከ ኣሎ። ኣብ ባህልና ከዓ ዘይንቡር ነገር ስለ ዝኾነ ስርቂ እቶም ሓደ ክልተ ንከምዚ ዓይነት ተርእዮታት ከጋልፁና ዝኽእሉ ብኣግኡ ክእረሙን ብስነ ምግባር ከምቶም ዓበይቲ ንምክሓሎም ኣትሌታትና ብፅቡቅ ሽም ሃገርን ሽሞምን ዝለዓል ዘሎ ከም ኣብነት ወሲዶም ኩሉ ብሓላፍነት ካብ ስድራ ጀሚርካ ካብ ጋንታታት ጀሚርካ መምሃራን ስፖርት ኮሚኒቲ ዝበሃል ከዓ ካብ ዶፒን ነፃ ዝኾነ ፌር ፕሌይ ዘተባብዕ ኣከባብን ስነ ኣእምሮን ንኽፈጥሩ ኣትሌታትና ሓገዛቱ ከበርክት ኣለዎ። ናይቲ ኣንቲዶፒን ዝበሃል ትካል ጥራሕ ኣይኮነን ስራሕ፣ ናይ ሙሉእ ሃገር ስራሕ እዩ። ምክንያቱ ናይ ሕልና እዩ። ሕልንኦም ከዓ እቲ ቫልዩ ቤዝድ ዝኾነ ኤዱኬሽን ሲስተም እንዳሃብካ ይዓቢ እዩ። ሕብረተሰብ እውን ይፅየኖ ምዃኑ እንድሕር ትፈልጥዎ ኮይኖም ከዓ ካብዚ ነገር እዚ ክርሕቁ ስለ ዝኽእሉ ናይ ኩሉ ሕብረተሰብ ተራን ሓላፍነትን ናይ ስፖርት ኮሚኒቲን ዜና ኩሉ ኣካላት መንግስትን ህዝብን ዝሰርሓሉ ጉዳይ እዩ። በቲ ዘለና ዓቕሚ ካብ ዝጅመር ካብ 2008 እዚ ናይ ኣንቲዶፒን ምንቅስቃሳት ኣብ ኤርትራ ብዙሕ ስልጠናታት፣ ብዙሕ ትምህርቲ፣ ብዙሕ ዕቤት ረኺብናሉ። ኣብ ሃገርና እውን ዓብዩ ስለ ዝኾነ ኣብዚ ሕጂ እዋን ስጋዕ ብኢንተርናሽናል ደረጃ እንዳተፀዋዕና ኣብ ካልእ ዓለማት መርመራ ንገብር ኣለና። ከም ኣብ ናይ ወርልድ ቻምፒዮንሺፕ ብሽክለታ ይኹን ናይ ኣፍሪካ ቻምፒዮንሺፓት ኣብ ኩሉ ብዓቕምና ነበርክት ኣለና። እቲ ናይ ትምህርቲ መደባት ከዓ ብከምኡ ብሓያል መደባት ይትግበር ስለ ዘሎ ዓቕሚ ናይ ምክልኻልና ኣብ ዝለዓለ ደረጃ ኣሎ ክበሃል ይኽእል እዩ ማለት እዩ። You gotta put your past behind you. Look, kid. Bad things happen, and you can't do anything about it, right? Wrong! When the world turns its back on you, you turn your back on them. Well, that's not what I was told. Then maybe you need a new lesson. Repeat after me. Hakuna Matata. What? Hakuna Matata. It means no worries. Repeat after me. Hakuna Matata. Hakuna Matata. It means no worries. ምሕደራ ግዜ ኣብ ሳዋ ካብ ወጋሕታ ይፍልም። ካብ ሰኑይ ክሳብ ሰንበት ኣብ ዘሎ ግዜ ድማ ብምሕደራ ግዜ ተማእኪሉ ኩሉ ንጥፈታት ኣብ ግዜኡን ሰዓቱን ይወሃብ። ሓደ ካብ ሰሙናዊ መደባት ሳዋ ስፖርታዊ ንጥፈታት እዩ። ካብ ቅድሚ ብራቕ ጸሓይ ኩሉ ተመሃራይ ኣኣብ ኣሃዱኡ ይተኣኻኸብ። ሰዓታት ኣኽቢሩ ብዲስፕሊን ተመሪሑ መስርዑ ሓልዩ ናብ ዝተወጠነ መደባት ይምርሽ። ምስ መሳጢ ወሃቢ ደገፍ ኣሰንዩ ናብ መጻወቲ ሜዳ ብዘብዘብ ይግስግስ። ኣብ ማእከል እቲ ዝካየደሉ ስፖርታዊ ንጥፈታት ምስ ብዝሒ ምትእኽኻብ ስሙር ድምጺ ተማሃሮ ብዓውታ ይስማዕ። ምስ ጥዑም ቅኒት ህርመት ከበሮ፣ ድምቀት ጣቕዒትን ፊስካን ተወሃሂዱ ንቕርዓት መጻወቲ ሜዳ ሳዋ ናብ ዕሙር ፈስቲቫል ይቕይራ። ስፖርት ብሳዋ ፍሉይ መቐረት ኣለዎ። ኩሉ ኣባልን ተማሃራይን ብዓቢ ሃንቀውታ እዩ ዝጽበዮ። ኣብቲ ማእከል ምትእኽኻብን ስፖርታዊ ንጥፈታትን ዝካየደሉ ቦታ፣ ስፖርታውያን ተጻወትቲ ስፖርት ዝህቦ ጥዕናዊ ረብሓ ተገንዚቦም ብወኒ ይጻወቱ። ደገፍቲ እንተኾነ፣ ንተፈጥሮኣዊ ኩነታት ጸሓይን ንፋስን ዲል ከይገበሩ፣ ንምዱብ ናይ ጸወታ ግዜ ማዕረ ምንቅስቓስ ተጻወትቲ ካብ ምፍላም ክሳብ ምዝዛም ሞራሎም ኣየቋርጹን። ኣብ ውጽኢት ሓንቲ ጋንታ ተዓዊታ ሓጎሳ ክትጽምብል ዝተሰዓረት፣ ኣብ ተወሳኺ ዓይነት ስፖርት ሓይላ ክብ ኣቢላ ክትድበስ ንቡር ተርእዮታት ናይቲ ዕሙር መደባት ስፖርት እዮም። መጺና ኣለና፣ መጺና ኣለና፣ መጺና ኣለና፣ መጺና ኣለና፣ መጺና ኣለና፣ ተቐበልና። ስዒርና ወላ ኣይሰዓርና ማለተይስ፣ ናይ ስዕረትን ወላ ሰዓር ኣይትሰዓር ደይኮነስ፣ እቲ ደለካ ናይ ስምዒት ነገር ናይ ባስኬት ከተውፅኦ ወላኻ እሱ እዩ ዓቢ ነገር። እቲ ሒዞምዎ ዝመፁ ብቕዓት፣ እቲ ኣገዳስነት ኣብ ሳዋ፣ እቲ ሒዞምዎ ዝመፁ ብቕዓት ዓቂቦምዎ ንኽወፁ ኢና ንሕና ንሕግዞም። ምናልባሽ ኣብዚ ምስ መፁ ሕጂ ንሳቶም ከብደ ኢቶ ድብዎ እንታይ ለውጢ ኣሎ ገለ ክትብሎም ከለኻ፣ ፊዚካሊ ሜንታሊ ለውጢ ጌርና ገለ ብሉ እዮም። እሱ ቦትኡ ከሎ፣ ንሕና ኸዓ እታ ሒዞማ ዝመፁ ብቕዓት ዓቂቦማ ንኽወፁ ንሕግዞም ማለት እዩ። እዚ ሕጂ እታ ኣገዳስነት ኣብ ሳዋ ዝረኣየካ እቲ ስፖርታዊ ንጥፈታት ማለት እዩ። ዋሕስ ሃገር ብየማን ዘሎ ብጸጋም ዘሎ ኣብ ቅድሚት ዘሎ ወደ እንዳበልካ ዝሮ እንዳበልካ እንዳበልካ ዝሮ ኣታ ወዲ ተበራበር ንስኻ ኢኻ ዋሕስ ሃገር ክትኮነለይ ፕሮፌሰር ቪዛ እያ ቪዛ ሰላም ሞናሊዛ ቪዛ እያ ቪዛ ንሓይልታት ኣዚዛ። ስፖርታዊ ንጥፈታት ቤት ትምህርቲ ዋርሳይ ይከኣሎ ሳዋ ድሕሪ ናይ 6 ወርሒ ስሩዕ ንጥፈታት ዝሓለፈ ሰንበት ብውዕዉዕ መንፈስ ከም እተዛዘመ ይዝከር። እቲ ምስ ማእከል ስልጠናን ትምህርትን ተወሃሂዱ ንኣባላት 38 ዙርያ ዘሳተፈ ውድድር ኣብ ክልተ ሰሚስተር ንኽልቲኡ ጾታ ኣሳቲፉ ዝተኻየደ ኮይኑ፣ ንዓውድታት ኩዕሶ ሰኪዔት፣ ኩዕሶ መርበብ፣ ኩዕሶ እግርን ከምኡውን ዝተፈላለየ ርሕቐት ዝሽፍን ጉያ እግርን ኣጠቓሊሉ እዩ ተኻይዱ። ብመንጽር ተሳታፍነት ሓለፍቲ፣ ኣባላት፣ መማህራንን ተምሃሮን ከኣ ንድምቀት መደባት ስፖርት ካብ ምፍላም ኣትሒዞም ክሳብ ምዝዛም ዝለዓለ ምንባሩ ይግለጽ። ልክዕ ወርሒ 8 ምስ ኣተዉ ንሳቶም ድሕሪ መመረቕታ ኣብ ወርሒ 9 ዕለት 15 ስጋብ ዕለት 20 ዘሎ ንሕና ውድድር፣ ስሩዕ ዝኾነ ውድድር ንጅምር ማለት እዩ። ሕጂ እዛ ውድድር እዚኣ ን6 ወርሒ ትኸይድ ውድድር እያ። 6 ወርሒ ኣብ ወርሒ 2 ዕለት 20 ገለ ኣቢልና ኸዓ ንዓጽዋ። ኣብ መንጎ ኸዓ ኣሎ 8 መጋቢት ኣሎ። እቲ ሃገራዊ በዓል ዝበሃል ገለ ኸዓ ስታት ከዓ እንዳካየድና ጎኒ ጎኒ እቲ ኣካዳማዊ ዝካየድ ትምህርቲ እዩ ዝካየድ ስፖርታዊ ንጥፈታት። እተን ዝካየዳለን እተን ስፖርት ከዓኒ ቀዳምን ሰንበትን እየን። ቀዳም ካብ ሰዓት 4 ስጋብ ሰዓት 6 ትካየድ፣ ሰንበት ከዓ 6ን ፈረቓን ስጋብ ሰዓት 10 ወዲኦም ኣብ መጽናዕቶም እዮም ዝኸዱ ማለት እዩ። ስፖርት ኣብ ሳዋ ልክዕ ከምቲ ኣብ ኣስመራ ዝነበርናዮ ብዕጽፊ እዩ ኣብዚ ጥቕሙ ዝረአ። ማለተይ ካብ ኩለን ዞባታት ናይ ኤርትራ እሞ ትሽዓተን ብሄራት ዝጥርነፈ ክሳብ ዝኾነ ሃገራዊ ጸወታ እዩ። ስለዚ ዓቢ ስምዒት ኣለዎ። ካልኣይ ብመንጽር ምዝንጋዕ ተሪእናዮ ድማ ምስቲ ዝተፈላለዩ ኣክቲቪቲስ ኣብ ሳዋ ንገብሮም ነገራት ብዓበይቲ ትምህርቲ፣ እቲ ስራሕ፣ እቲ ማሰት ገለ ምስ ኩሉ ኣዛሚድካ ከዓኒ ኢንጆይ ንክትገብሮ ዓቢ ክስታይ ኣለዎ። እወ ብዓቢኡ ሞራል ክግበር ከሎ በቢ ሰንበት ሰንበት ወፂኻ ዝካየድ ፀወታት ከዓኒ ብጣዕሚ ስምዒት ፈጢሩ ተወዳዳርነት ከም ዝዓቢ ኣብ መንጎኻ ይገብር። ኣብ ትምህርትኻ ከምኡ ማለት እዩ። ዝያዳ ኣብ ትምህርቲ ትጉህ ኮንካ ክትሰርሕ፣ ነቲ ትምህርቲ እውን ብመንፅሩ ኢንጆይ ክትገብሮ ከዓ ብጣዕሚ ዓቢ ኣስተዋፅኦ ኣለዎ ማለት እዩ። ስፖርት ኣብዚ ዓቢ ኣበርክቶ እዩ ዘለዎ። ኣብ ሳዋ ማለተይስ ክሕግዘካ ዝኽእል ምስቲ ናይ ትምህርቲ ንጥፈታት ምስ ኩሉ ከዓ እቲ ማእቶት ኩሉ ፅቡቅ ክሰይድ ኣለዎ። ማለተይስ ንዓናስ ፅቡቅ ሓገዝ ኮይኑና እዩ። ማለተይስ ነቲ ፊያቶ ድዩ ዋላ ኣብ ኣስመራ ለሚንያ ንመፃና ኣብ ከረን ባረንቱ ኩሉ ኣብ ዝተፈላለዩ ዓይነት ቦታታት ተላሚንያ ንመፃና ባስኬት ከይጠፍኣና ምእንታን ኣብዚ ንቕፅሎ ኣለና። ዝተፈላለዩ ስፖርተኛታት ከምኡ እቲ ቴኒስ ከይተረፈ ጀሚሩ ኣሎ። ሕጂ ሓደ ዓቢ ነገር እዩ። ኣብ ዙር 38 ዙርያ ከዓ ማለተይስ ሓደ ዓቢ ነገር ሰሪሖም ኣለዉ። ኣብ ነፍሲ ወከፍ ጋንታ 60 ጋንታ ኣለዋ ኢለካ፣ 60 ሰልጠንቲ ኣለዉ። 15 ኩዕሶ እግሪ ሰልጠንቲ ኣለዉ፣ 15 ኩዕሶ መርበብ ኣለዉ፣ ብሰኪዔት ከምኡ፣ ኣብ ኣትሌቲክስ ከምኡ። እዚኦም 60 ኮይኖም ኣለዉ፣ እቶም ኣሰልጠንቲ እዮም። ደያኑ ኸ 48 ደያኑ ኣለዉ። ስለዚ ኣብዚ ስፖርታዊ ንጥፈታት ክካየድ ከሎ 108 ሰብ እዩ ዝሳተፍ ኣብዚ። ደያኑ ኸዓ ኣብ ኩዕሶ እግሪ ኮሚሽነር ኣሎ፣ ዲያኑ 15 ኣለዉ። ኣብ ኩዕሶ መርበብ ኮሚሽነር ኣለዋ፣ ዲያኑ ኣለዉ። ሓኪም ኣሎ፣ ሓለዋን ጸጥታን ዝበሃሉ ኣለዉ። ኣብ ኩዕሶ ሰኪዔት ከምኡ፣ ኣትሌቲክስ ከምኡ። ስለዚ ኣብዚ ዝካየደሉ ስፖርታዊ ንጥፈታት 108 ሰባት ኣለዉ ማለት እዩ። ስፖርት ኣብ ሳዋ ኣብ ሰለስተ መድረኻት ከፋፊልካ ክረአ ይከኣል። ካብ ምምስራት ሳዋ ክሳብ ምኽባር ልኡላውነት፣ ስሩዕ ኣካዳሚያዊ ትምህርቲ ድሕሪ ምፍላም፣ ከምኡውን ምስ ብዝሒ ምውራድ ተምሃሮ ክሳብዚ በጺሑ ዘሎ ዙርያ ተኸታታሊ ሰረት ምዕባለ ስፖርት ኣብ ሳዋ ክረጋገጽ ክኢሉ እዩ። ኣብ ነፍሲ ወከፍ ዙርያ ድማ ጭውነት ዝመልኦ ልዑል ናይ ተወዳዳርነት መንፈስ ዝዓሰሎ ብሓያል ወንን ስምዒትን ክካየድ ጸኒሑን ኣሎን። ከም ኣካል ናይዚ ድማ ተራ ደገፍቲ ጋንታታት ኣብ ነፍሲ ወከፍ ጸወታታት ንጀሪካን ከም ከበሮ እናደሰቑ፣ ንደርፍታት ብፊስካን ጣቕዒትን እናሰነዩ ንጸወታ ህይወት ክዘርእሉ፣ ከማምቕዎ፣ ተወዳዳርነት ክፈጥሩን ሞራል ከስንቑን እንከለዉ ምዱብ ግዜ ከይተረድኣካ ይኣክል። ኣቱም ኣነ ኣነ ንስኹም ንስኹም፣ ኣቱም ኣነ ኣነ ንስኹም ንስኹም፣ ኣበይ ከይንጣልብ ሰላመይ ከለኹም፣ ኣበይ ከይንጣልብ ሰላመይ ከለኹም። ሻላላላላ ላላላ፣ ሻላላላላ ላላላ፣ ሻላላላላ ላላላ፣ ሻላላላላ። ኣብታ መኣዲ ጥበብ፣ መሶብ ፍልጠት፣ ብሉጽ ክብርታትን ጎሊሖም ዝደምቁላ መዓስከር ሳዋ፣ ካብ ዝለዓለ ሓላፊ ክሳብ ተራ ዘለውን ተምሃሮን ብዓቢ ሃንቀውታን ኣተኩሮን ይከታተልዎ። ተሳታፍነት ናይ ነፍሲ ወከፍ ጋንታታት ብመንጽር ብቕዓቶም ተለልዮም ኣብ ነፍሲ ወከፍ ሓይሊ፣ ቦጦሎኒ፣ ብርጌድን ክፍለ ሰራዊትን ዝውክልን ዝጸሉን ብምዃኑ ልዑል ናይ ተወዳዳርነት መንፈስ ይፈጥር። ኣብቲ ውዕዉዕ ስፖርታዊ ህሞት ከኣ ተዘከርቲ ደርፍታት ንሞራል ክብ ናብ ዘብል ግጥሚ ተለዊጦም ደሚቖም ይቐርቡ፣ ሰሓብነት ይፈጥሩ፣ ፍናን ተጻወትቲ የበርኹ። ኣብዚ ሞራልሲ ናህና ፍርቂ ሓይሊ ሞራልና እንዲ፣ ጸወታሲ ወይ ስዕረት ፍርቂ ሓይሊ ሞራል እዩ። ሕጂ ኣብዚ ክንጻወት ከለና ዝኾነ ጌጋ ክፍጸም ከሎ ወይ ዝኾነ ዓወት ክርከብ ከሎ፣ ብሓፈሻ ኸኣ ኣብ ኩሉ ጸወታ ጀሚራ ክሳብ ትውዳእ ሞራል ክገብራልና ከለዋ ዓቢ ስምዒት ናህና ዝፈጥርና። ስለዚ ናተን ሞራል ተገሲጽና ድማ ዝያዳ ስምዒት ብስምዒት ንማልያና ከም ንጻወት ይገብራና እየን። ብዓቢኡ ኸኣኒ ነታ ብርጌድ እቲኣ ወይ ነታ መጺኻላ ዘለኻ ብርጌድ ሓይልካ ከም ትጻወት፣ ናተን ቲፎዞ ርኢኻ ከም ትሕይል፣ ነቲ ጸወታ ከም ትደምቕ፣ ኣድሚቕካ ከም ትጻወቶ እውን ዓቢ ኣስተዋጽኦ ይገብራልና እየን። በዚ ኣጋጣሚ እዚ ከመስግን ይፈቱ፣ ሞራል ንዝህባ ጋንታ ማለት እዩ። ዋላ እቲኦም ኣባላት ከይተረፉ ዓበይቲ ኣባላት እሶም ማራ ስምዒት ዘለዎም ኣብ ስፖርት እዮም። ዋላ እቲ ካልእስ ኣይገድሶም እዩ፣ ስፖርት ክበሃል ከሎ ግን ሓፍ ኢሎም ዝመፁ ኩላቶም ምሳና እዮም። ክንፃወት ከለና ንሰዓር ኣይንሰዓር ከዓ ሞራል እንዳገበሩ እዮም ዝሰዱና ዘለዉ። ምሸት ምሸት ከዓ ኣብቲ ተፃወትናሉ ግብጃ ገብሩልና። ኣብ ተኸታታሊ ዙርያታት ከም ተወሳኺ ንጥፈታት ተምሃሮ ዝካየድ ስፖርታዊ ውድድራት ኣብ መዳይ ጥዕና፣ ኣብ ጥንካረ ኣካላት፣ ምዝናይን ምንቕቓሕን ልዑል ጽልዋ ኣለዎ። ኣብ ሰራዊት እንተኾነ ከም ኣካል ልምዓታውን ማእቶታውን ንጥፈታት ተራእዩ ብዝተፈላለየን ብዝተወደበን መልክዑ ይካየድ። ኣብ ቤት ትምህርቲ ዋርሳይ ይከኣሎ ሳዋ እውን ከም ኣካል ትምህርታዊ መደባትን ወተሃደራዊ ስልጠናታትን ዓመታዊ ኣብ ነፍሲ ወከፍ ዙርያታት ብስሩዕን ብዝበለጸ ቅርጽን ምሕደራን ተሰንዩ ይካየድ። ኣብ ተምሃሮን ኣባላትን ሓድሕዳዊ ሌላ፣ ፍሉይ ዝኽርን ተምሳጥን ዘይሃስስ ትዝታን ይፈጥር። ስምዒት ስፖርት ብሳዋ ብዙሕ ታሪኽ ዘሎ ብሳዋ። ሕጂ ገሊኦም ሓድሽ ኣጋይሽ ገለ ክመፁ ከለዉ ደሰንብደካ ኣሎ። ኣብ ገለ ገለ እዋን ሕጂ ልዕሊ ዓቕምኻ ከይድ ገለ ፃውታ ዝተቋረፀሉ ግዜ ኣሎ። ሰኣን ኣፍልጦቶም ነቲ ስፖርት ዝመርሕዎ ነበሩ ማለት እዩ። ጀሪካናት ኣብ ሳዋ ዳርጋ ኣይትረኽቦን ኢኻ። ቀዳመ ሰንበት ኩሉ ተቐዲዱ እዩ ዝምለስ። ሳዋ ሲ ኣነ ኣብ ስፖርት እንዲ ዓብየ ዞባ ማእከል ኣብቲ ሰዓታት ንፃወተሉ ነበርና። ከመይ ነይሩ ቲፎዞ ገለ እሱታት ዘዘኻኽረኒ። ሓደ ሙሉእ ጥዕና ክህልወካ ይሕግዝ። ኣብዚ ምስ ምስቲ ካብ ኣስመራ ሒዝካዮ ዝመጻኻ ዓቢ ኣእምራዊን ኣካላውን ብጣዕሚ ዓቢ ለውጢ ኣለዎ። ማለተይ፣ ኣብ ሳዋ ኩሉ ታይም ማናጅመንት፣ ዝዓበየ ታይም ማናጅመንት ኣሎ። ስለዚ ኩሉ ምሕደራ ግዜ ኣብ ኩሉ ኣሎ ማለት እዩ። ስለዚ እቲ ትሬን ትገብረሉ ግዜ ውሱን እዩ። እቲ ንስፖርት ትወፀሉ፣ ንትምህርቲ ትወፀሉ፣ ንማእቶት ትወፀሉ ኩሉ ውሱን እዩ። ሕጂ ሓደ ኣብቲ ኣካላዊ ህንፀት ዓቢ ተራ ኣለዎ። ካልኣይ ድማ ኣብቲ ኣእምራዊ ህንፀት እውን ዓቢ ግደ ይፃወት እዩ። ቀሲንካ ወይ ምስ ሙሉእ ፃዕሪ ወይ ምስ ሙሉእ ሪስፖንሲቢሊቲ ኮንካ ንክትሰርሕ ዓቢ ግደ ኣለዎ ማለት እዩ። እዚ ናይ ብሓቂ መሰረት እዩ። ማለተይስ ኣብቲ መጀመርታ ትፈልጦ እዮም ዋላ ንስኹም። ቀዳመይቲ ጸወታ ተጻወትካን 10ይቲ ጸወታ ተጻወትካን ካልእ ዓይነት ስምዒት እዩ ዘለዎ። ስምዒት ጥራይ ደይኮነ ከኣ ኮንፊደንስ። ኮንፊደንስ ኣብዚ ሰብ ፈጢርና ከኣ ምስ ከና ምስቲ ብዝሒ ሰብ ኮንፊደንስ ምስ ገበርካ ኣብ ኮሌጅ ወላ ሓንቲ ንዓኻ። ማለተይስ ከም ድሌትካ ክትጻወት ትኽእል ኢኻ። እቲ ናይ ሓንጎልካ ሜንታሊቲ ከኣ ይሕግዘካ እዩ ማለት እዩ። መሰረት ሕጂ በዚ ዓርከይ ደሎ ኣራም ወዲ ጋንታይ ማለት እዩ። ከምዚ ብዙሕ ዋላ ደይኮነስ ኣብዚ ምስ መጸ ግን ከምዚ ትብሎ ደለኻ መሰረት ካብ ንእሽተይ ጀሚሩ ስጋዕ ኣብ ምንታይ መጺሑ ኣሎ ሕጂ ባዕልና ንሪኦ ኣለና ኩላና። ሕጂ ከምኡ እንዳገበሩ ማለተይስ ተጻዊቶም ዋላ ደይፈልጡ መጺኦም ኣብዚ ነቲኣ ስፖርት ኣላ ምስ ተባህለት ክወጹ ደልዮላ ናብኣ ምስ ኣተዉ ሓደ ዓቢ ነገር ዝሰርሑ ኣለዉ ማለት እዩ። እሶም ከኣ እቲ ስኪልስ ዋላ እቲ ኮንፊደንስ ከምቲ ዝበልኩኻ እሱ ይሕግዞም ማለት እዩ። ከምቲ ልዕል ኢሉ ዝተገልጸ፣ ብምውህሃድ ቤት ትምህርቲ ዋርሳይ ይከኣሎን ማእከል ስልጠና ሃገራዊ ኣገልግሎትን ዝካየድ ስፖርታዊ ንጥፈታት፣ ብምትሕብባር መሻርኽቲ ኣካላት ዝኾና ሃገራውያን ፌደሬሽናት ስፖርት እውን ኣኣብ ዓውደን ኣብ ናይ ኣሰልጠንትን ዳንነትን ዘተኮረ ሓጺር መደብ ስልጠና ንዓለምቲ ኣባላትን ግዱሳትን ይወሃብ እዩ። እዚ ኣብ ዝተፈላለየ እዋናት ዝወሃብ ስልጠናታት ንጸወታታት ብኣፍልጦን ብሕግን ተማእዚዝካ ኣብ ምምራሕ፣ ንስፖርታውያን ተምሃሮ ብዝግባእ ኣብ ምእላይን ብሓፈሻ ኣብ ምህብታም እቲ ዓውዲ ስፖርት ዘይነዓቕ ኣበርክቶ ዝፈጥር እዩ። ዝዓበየ ምስጋና ንዕኦም ይግብኦም እዩ። ምኽንያቱ ብዙሕ ጻዕሪ እዮም ዝፈጥሩ። ካብ ኣስመራ ክንመጽእ ከለና ኣብዚ ጠርኒፎም፣ ኣብ ዓቕምታትና ኣላልዮም፣ ኣብ ሓደ ጠርኒፎም፣ ኩሉ ትሬንና፣ ምግብናና፣ ገለ ኩሉ ካብቲ ብሓፈሻ ካብ ሳዋ ፍልይ ዝበለ ህይወት ከም ንነብር እዮም ዝገብሩና። ማለተይ ብጣዕሚ እዮም ዝቃለሱልና። ካብ ኣሰልጠንና ጀሚርካ፣ መራሒ ብርጌድ፣ መራሒ ክፍሊ ሰራዊት፣ ብዓብዩ ከዓ እቲ መዓስከር ማለት እዩ። ዝተፈላለየ ኣስተዋፅኦ ካብ ማልያና ኣትሒዝካ፣ ኩሉ ዝግበረልና ምግብና፣ ማይና፣ ኩሉ ኣብ ኩሉ ነገራትና ንዓና ንስፖርታውያን ዘድሊ ነገራት ዝቕልሱልና ዓበይቲ ተቓለስቲ እዮም። ስለዚ ክብሪን ምስጋናን ንዖም ይኹንን። ቀጺለ ድማ ኣሰልጣኝና ድማ ቴድሮስ ይበሃል። ናይ ካልኣይ ብርጌድ ኣሰልጣኒ ናይ እንዳ ራብዓይ ክፍለ ሰራዊት ብጣዕሚ ሓያል ኣሰልጣኒ እዩ። ኒሕ ገይሩ ንዓና ንምዕባይ፣ ንማልያ ወይ ንብርጌድ ዘይኮነ ጸወታ፣ ንዓና ካብ ኣስመራ ሒዝናዮ ዝነበርና ጸወታስ ቶታል ተቐይሩ። እዚ ንዓና ንምዕባይ ወይ ንሕና ካብዚ ወጺና ናይ ሃገራዊት ጋንታ ተጻወትቲ ንኽንከውን ብጣዕሚ እዩ ዝጽዕረልና። በዚ ኣጋጣሚ እዚ ከኣ ምስጋና ክንህቦ ንፈቱ ማለት እዩ። ብሕልፊ እዚ ምሳና ደሎስ ዓቢ ሰብ እዩ ናይ ብሓቂ። ተወፋይነት ከም ዘለዎ ተወፋይነት ናይ ብሓቂ። ኣብቲ ዋላ ማእቶት ክወስዶም ውዒሉ፣ ትምህርቲ ክወስዶም ውዒሉ፣ ኩሉ ግዜ ምሳና እዩ። እቲ ፍቕሪ ኸኣ ካብ መጀመርታ ዋላ ፋሕፋሕ ተበልና ኣምጺኡ ዝጠርነፈና እሱ እዩ። ስኒትን ፍቕርን ዝመሃረና እሱ እዩ። ኤስሮም ይበሃል። ዓቢ ሰብ ማለተይ፣ ዋላ ንስኹም ትፈልጡ ኢኹም። ንገሩ። ብጣዕሚ፣ ብጣዕሚ። ኣብ ሳዋ እታ ሓንቲ ጋንታ ካብታ ብርጌድ ምሉእ ተዋጺኣ፣ እቲ ሰልጣኒ ናይ ኩዕሶ እግሪ ንኣብነት ክመርጽ ከሎ ምስ ኣተዉ፣ ካብ ምሉእ ብርጌድ እየን ዝዋጽኣ ዘለዋ። እተን ብርጌድ ዝዋጽኣ ዘለዋ ተጻወትቲ ከኣ ኣብ ነፍሲ ወከፍ ጋንታ፣ ኣብ ነፍሲ ወከፍ ሓይሊ ኣለዋ። ስለዚ ካብአን ሓፊለን እየን ዝኸዳ ዘለዋ፣ ካብተን ተምሃሮ ወይ ካብቶም ተምሃሮ ደቂ ተባዕትዮ፣ ደቂ ኣንስትዮ ንበሎ ማለት እዩ። ሕጂ እዚ ሓደ እቲ ናይ ስምዒት መበገሲ ማለት እዩ። ኣብ ሓንቲ ጋንታ እንተ ደኣ ጓል ሓይልኻ፣ ወዲ ሓይልኻ ሃልዩሲ፣ ባህርያዊ እዩ ቲፎዞ ክትከውን። ስለዚ እታ ብርጌድ ምልእቲ ትወፅእ ዘላ ጋንታ፣ እታ ብርጌድ ምልእቲ ከዓ ተን ቲፎዞ ኣለዋ ማለት እዩ። ሕጂ ሓደ ነቲ ስምዒት ዘንቀሳቐስ ማለት እዩ። ብዓብዩ ከዓ ኣንጻር ጋንታ ኢኻ ትፃወት ዘለኻ። ንኣብነት ቢሻ ትበሃል እንዳ ቀዳማይ፣ ሰላም ትበሃል እንዳ ሓምሻይ ክፃወታ ከለዋስ እንዳ ሓምሻይ እንዳ ቀዳማይ ኢኻ ትብል ዘለኻ። ረኣዩ ሕጂ ክልተ ጫፍ ማለት እዩ፣ ብኩሉ ነገር ዘይራኸባ። ሕጂ እቲ ክፍለ ሰራዊት ከዓ ግልብጥ ኢሉ 53 እዛ ሰላም ትበሃል ምስ ቀዳማይ ክፍለ ሰራዊት ቀዳማይ ብርጌድ ቢሻ ትበሃል ፃውታ ስለ ዘለዋ ምስ ተባሃለ፣ እዚ ሕጂ እቲ ስምዒት ማለት እዩ ኣንጻር ጋንታ። ሕጂ ከምኡታት ኣሎ። እቲ እናዋልካ እዚ ሴም ከምኡ ማለት እዩ። ካልኣይ ክፍለ ሰራዊት ቤሉል ትበሃል ኣብ ሳልሳይ ክፍለ ሰራዊት ዛራ ትበሃል ትፃወት ኣላ ምስ ተባሃለ፣ ከማን ግደፎ ናይ ኣንጻር ኣሃዱ ይብለካ ኣሎ። ኣብ ውሽጢ ኣሃዱ ቀዳማይ ብርጌድ ካልኣይ ብርጌድ ወይ ከዓ ቤሉል ምስ ዛራ ክትፃወት ከላ ኣብ ውሽጢ ኣሃዱ ሲ ንሳተን ክፃወታ ከለዋ ዘሎ ስምዒት ክነግረካ ኣይክእልን እየ። ኣብ ሳዋ ስፖርት ክቕፅል ኣለዎ። ናይ ብሓቂ እቲ ስምዒትካ ደለዓዕል ስፖርት ጥራይ ክኸውን ንኽእል ኣነ ንፈልጦ። እሱ ከዓ ድሕሪ እሳ ተገዲፋስ እንድዒ ስፖርት ክቕፅል ጥራይ ደሎ ኣብ ሳዋ። ባይታ ናይ ስፖርተኛ ከዓ ክርከብ ይኽእል ማለት እዩ። ኣብ ካልእ ዕድላት ዘይክረኽቡ ዝኽእሉ ተፃወትቲ ኣለዉ፣ ወይ ኣብ ካልእ ኣብ ቦታታት ኣብ ዝኾነ ነገራት ክኣትዉ ዘይክእሉ ተፃወትቲ ኣለዉ፣ ወይ ዝኾነ ከምዚ ዕድል ኣሎ ምጆ ኣብቲ ዕድል ክረኽብዎ ዘይክእሉ ተፃወትቲ ኣለዉ። ኣብዚ መፂኦም ግን ሓደ ዓቢ ዕድል ረኸቡ ማለት እዩ። ምክንያቱ ሳዋ ንክትምረፅ ከለኻ ተካይዶ ነገራት ኣሎ፣ ቀዲምካ ክትምረፅ ከለኻ ተካይድ ፀወታታት ኣሎ። ሕጂ እሱ ድማኒ እቲ ናቶም ዝሓለፍዎ ብኡ ተመርኪሶም ዘይኮነስ፣ በቲ ኣብኡ ዝተረፍዎ ዘይኮነስ፣ በዚ ሕጂ ዝቕፅልዎ ዘለዉ ሳዋ መፂኦም እንታይ ዓይነት ሰባት እዮም? ምክንያቱ ሕሉፍ ህይወትካ ዘይኮንካ ትርኢ፣ ሕጂ ኢኻ ትርኢ። ሕጂ በቲ ዝሓለፍዎ ዘይኮነ ኣብዚ ሕጂ መፂኦሞ ዘለዉ ዝቕፅልዎ ዘለዉ እውን እንታይ ምዃኑ ይርድኡ ወይ ከዓ ይቕፅሉ ማለት እዩ። ወይ ከዓ እቲ ብቕዓት እቲ ናቶም ይረአ እሞ ኣብ ዝለዓለ ደረጃ ይበፅሑ። ኣብታ ቅርዓት ርእሰ ከተማ መንእሰያት ዋልታ ሃገርን ሓድነት ብሄራትናን ዝኾነት ሳዋ፣ ብምኽንያት ዓመታዊ ውጥንን ኣብ ፍሉይ ኣጋጣሚታትን ዝካየድ ስፖርታዊ ውድድራት ካብቲ ብዘይ ምቁራጽ ዝኸይድ ስሩዕ ንጥፈታት እዮም። በዚ መሰረት ኣብ ሳዋ ተመልሚሎም ተውህቦኦም ኣለልዮም ተሳታፍነቶም ኣብ ስፖርት ዘይነዓቕ ኣበርክቶ ዘርእዩ ዘለዉ ተምሃሮ ድሕሪ ምዝዛም ትምህርትን መመረቕታን ኣብ ዝተመደብሉ ትካላት ላዕለዋይ ትምህርቲ፣ ሚኒስትርታት፣ ሃገራውያን ማሕበራት ኣብ ዝተፈላለየ ኣሃዱን ከም መገብቲ ጋንታታት ብምዃን ስሞምን ስም ክለቦምን ሃገሮምን ዘጸውዑ ኣትሌታት ውሑዳት ኣይኮኑን። ኣብዚ ካብ ወላ ስሙ ኣሰልጠንቲ እውን ካብ ዝብሎ ካብ ኩለን ዙርያታት ፍልይ ዝበለ ዙርያ ወላ ብስፖርትን ዝያዳ ተወዳዳርነት ዘለዎ ዓመት እዩ ሎሚ ዓመት። ኣይ ዊሽ ኣብ ዝመፅእ ድማኒ ብትምህርትን ብስፖርትን ማዕረ ክልቲኡ ገስጋስ ነካይዶ ኢና። ስለዚ ኣብ ክልቲኡ ክብ ኢልና ክንወፅእ ከዓኒ ተስፋ ናይ ኩላህና እዩ። ብዓብዩ ከዓ ካብዚ ኩሉ ሰብ ድወፅእ፣ ካብ ሳዋ እዩ ኩሉ ሰብ ድወፅእ። ስለዚ ንሃገርና ብትምህርትን ብስፖርትን ኮይንና ፀብለል ክንብል በዓልቲ ሙሉእ ተስፋ እየ። ኣብ ዝለዓለ ደረጃ ክንበፅሕ ከምዚ ገይሮሞ እኳ ነይሮም። ቅድሚ ሕጂ ወፂኣ እኳ ነይራ፣ ቀዳይ ናይ ሃገራዊት ጋንታ ወፂኦም ነይሮም። ኣብ ገለ ዓወት ተጎናፂፎም። እቲ ሃገርካ ትፅውዖ ዘላ ዓብ ነገር እዩ ድረ። ምክንያቱ እዛ ሃገር እዚኣ ትፍለጥ ኣይነበረት። ብቃልሳ ተፈሊጣ ገለገለ ብዙሕ ነገር ሓሊፋ እያ። ሕጂ እውን ኣብ ዝዓበየ ሃገራት ክትብፃሕ ከላ ግን ብቃልሲ ጥራይ ዘይኮነትሲ ብናይ ካልእ ትምህርታዊ ድዩ ስፖርታዊ መዳያት ድማ ሓንቲ ዓባይ ሃገር መዓልተን ዓበይቲ ሃገራት ከም ዝበፅሐት የመስክር ማለት እዩ። ኣድላይነት ኣብ ሳዋ ስፖርት ሲ ንሃገር እዩ ኢና ክንብል ንኽእል ማለት እዩ። እተን ክለባት ናይ ኤርትራ ተደየለዋ ሲ ናሽናል ቲም የላን። ኦኬ፣ እተን ክለባት ናይ ኤርትራ ኸ ብኸመይ እየን ክመልኣ ዘለወን? በዚ ዝሓለፉ እቶም ተፃዋቲ እንዳመልኡ እንዳመልኡ ብዓብዩ ከዓ ከምዚ ዝብለካ ዘለኹ ጋንታ ሳዋ ኢሎም ንኸረን ንኸዱ፣ ካብኡ ከዓ እተን ጋንታታት ብኮን ካብኣቶም እንዳሸፈና ስጋብ ሕጂ ከምኡ ኢና ክንሰርሕ ፀኒሕና ማለት እዩ። ቀፃሊ ከዓ ብዝሓየለ መልክዑ ንሰርሓሉ ኢና። ንሓይልታት፣ ንመሳርዕ፣ ንብርጌታት ኣብ ሃገረ፣ ኣብ ሺካጎ ኣቢልናዮ። ኣነ ኣነ ንስኹም ንስኹም ኣበይ ከይንጣልዕ ሰላመይ ከለኹ ኣበይ ከይንጣልዕ ሰላመይ ከለኹ ሻላላላላ ላላላ ሻላላላላ ላላላ ሻላላላላ ላላላ ሻላላላ። ክትዓቢ ከለኻ፣ ኣብ ድብጻሕ ተብጽሖም ከለኻ፣ ንዓይ ክነግረካ፣ ደቀይን ኣሕዋተይን እዮም ኣብዛ ሰዓት እዚኣ። እዞም ዝተፈላለዩ ተጻወቶት፣ በብግዜ ካብ ንእስነቶም ዋላ ዘዕበኽዎም ገለ፣ ንዓይ ኣበይ ኣለኻ ዘይብል የለን። እንታይ ትኸውን ኣለኻ ዘይብል ከኣ የለን። ይሓቱልካ። ኣብ ዝኾነ ኦፊስ ኬድካ ኣይትሓፍር። ንዓይ ደቀይ፣ ኣሕዋተይ፣ ኩሉ ነገር እዮም። ዝገርመካ፣ እዞም ኩሎም ተጻወቶ ዘዕበኽዎም ኩሉ ነገር እዮም። ብገንዘብ ኣይርእን ኣነ። ንሓደ ወቕቲ ምህርቲ ዝጽበ ኣሕምልቲ ይዘርእ። ነባሪ ምህርቲ ክሓፍስ ዝህንጠ ግን ክቡር ምህርቲ ሕርሻ የልምዕ ዝብል ኣበሃህላ ንውጥን ዝትርጉም እዩ። ናይ ሓጺር ግዜ ውጥን ቴክኒካዊ ጥበብ ይኽተል። ስትራተጂካዊ ውጥን ከኣ ብዕላማን መትከልን ይምራሕ። ተሪር መሰረት ንጽኑዕ ህንጻ ይጻወሮ። ሓያል ሰራውር ከኣ ንህቦብላን ማዕበልን ይጻወር። ከምኡ ክንዲ ዝኾነ ኣብ ቆልዑ ወፍሪ ምግባር መተካእታ ዘይብሉ ምርጫ ይኸውን። ቅኑዕ ምርጫ ጽባሕን ድሕሪ ጽባሕን እዩ ዝጥምት። በዚ ኣርኣያነት እዚ ኩሉ ዓውድታት ናብ ዓወት ከም ዝበጽሕ ይፍለጥ። ብሕልፊ ኣብ ስፖርት ወፍሪ ኣብ ተካእቲ ቆልዑ ወርቃዊ ዕዮ ምዃኑ ይእመን። ታሪኽ እውን ነዚ ሓቂ እዩ ዝኹልዕ። ሓያሎ ኤርትራውያን ዓለምቲ ካብ ገዲም ክሳብ ናይዚ እዋን መምሃራን ተካእቲ ስፖርተኛታት ኣብ ምዕላምን ምፍራይን ይርከቡ። ንሎሚ እምበኣር ንሓደ ካብቶም ኣብዚ ዓውዲ እዚ ሓያል ጻዕርን ዓቢ ስራሕን ክዓምም ዝጸንሐን ዘሎን ግዱስ ዜጋ ኢና ከነቕርበልኩም። ነቲ ወፍሪ ኣንጋህ ኣቢሉ እዩ ጀሚርዎ፣ ብኹሉ ዓውዱን ብሞይኡን። ብሕልፊ ኣብ ክፍላ 1990ታት ሞይኡ ጎሊሑ ተራእዩ። ኣብ ኣብያተ ትምህርቲ ህጻናት ብክሊ ዕድመ ፈላሊኻ ዝካየዱ ዝነበሩ ውድድራት ኩዕሶ እግሪ፣ ኪኖ ብሉጻት ተጻወትቲ ምፍራይ፣ ንብርክት ዝበሉ መምሃራን ኣብ ሞያ ምስልጣን ንኽነጥፉ ዓቢ ድርኺት ፈጢሩ እዩ። ሓደ ካብቲ እዋን ኣትሒዞም መንእሰያት ተጻወትቲ ብምምልማልን ብርክት ዝበላ ጋንታታት ብምስልጣንን ኣብ ዝለዓለ ደረጃ ዝበጽሑ ኣብነታውያን መማህራን እዩ መምህር ዮናስ ተኽለሃይማኖት። መምህር ዮናስ ተኽለሃይማኖት ዝያዳ በታ ፉል ትብል ቅጽል ስም እዩ ዝፍለጥ። ኣብ 1972 ኣብ ኣስመራ ከባቢ ሓስሓስ ተወሊዱ፣ ኣብኡ እውን ዓብዩ። እቲ ቦታ ከም ኩሉ ጎደናታት ኣስመራ ፍጥር ብቑል ምስ በለ ብዓውዲ ስፖርት እዩ ተቐቢልዎ። ምስ መዛንኡ ናብ ጸወታ ኣምሪሑ። ኣብ ናይ ጨርቂ ኩዕሶ ተበጊሱ ኣብቲ እዋን ኣብ ዝካየድ ዝነበረ ዘዋሪ ግጥም ክሳተፍ ክኢሉ። ተጠማቲ ኮይኑ እውን ቀጺሉ። ኣብ ገዛውቱ እውን ኣይተሓጽረን። ገዛእ ርእሱ ሃኒጹ ንኣሽቱ ደቂ ገዛውቱ እውን ኣብ ምዕላም ሰገረ። ብሕልፊ ካብ ተመሃራይ ንመምህር ምስ ሰገረ ዝያዳ ነቲ ስልጠና ክደፍኣሉ እዩ ክኢሉ። ካብ 1991 ኣትሒዙ ኸኣ ኣብ ዝተመደቦ ቤት ትምህርቲ ኣብ ዓውዲ ስፖርት ጽዒቱ ክሰርሕ ተበግሶ ወሰደ። ወለንታውነት ዘይብተኽ ፈትሊ እዩ። በቲ ፈትሊ ፍቕሪ ኣቢሉ ኸኣ ቆልዑ ክምልምል ተበገሰ። ዕላምኡ እውን ንድሌት ልቡ መለኣሉ። ቅድሚ መምህር ምዃነይ ማለት እዩ። ኮፍ ኢልካ ንቆልዑት ምዝንጋዕ፣ ወይ ንቆልዑት ምዕላል ገለ እቲ ባህርያት ነይሩ እዩ። ከምቲ ኣነ በኹሪ ምዃነይ ኣብ ገዛ። ሕጂ ኣብቲ ስድራ ቤት ዝነበረ ፍቕሪ ወይ ድማ ኣብቶም ንኣሽቱ ኣሕዋተይ ዝነበረ ፍቕሪ ከም በኹሪ መጠን እዚኣ እንታይ እያ፣ እዚኣ ጌጋ እያ፣ እዚኣ ከምዚኣ ክትከውን ምባል ገለ ካብኡ ኢታት ዘበለ እዩ ዝኾን፣ ካብኡ ዝነቐለ እዩ ዝኾን፣ ካብቲ ስድራ ቤታዊ ዓቢ ብምዃነይ ኩሎም ንኣሽቱ ምዃኖም ካብቲ ክትኣልዮ ካብቲ ገዛኻ ካብቲ ናይ ኣሕዋትካ ኣተኣላልያ ካብኡ ይብገስ። ፍቕሪ ኣሕዋተይ ኣለኒ፣ ብጣዕሚ ኣሕዋተይ ይፈቱ እየ። ሕጂ ቆልዑት ከኣ ስለ ዝነበሩ ዳርጋ እንዳጸወትካ ድዩ እንዳመኸርካ ድዩ ገለስ እንዳዕበኻዮም ኢኻ ትኸይድ። መምህር ዮናስ ከም መምህር ናይ ስፖርት ኮይኑ ይሰርሕ ኣብ ዝነበረሉ እዋን ድማ ነቶም ዝምልምሎም ህጻናት ስፖርታዊ ውድድራት ብምውዳብ ጠርነፎም። ኣብ 1993 ዝጀመረ ናይ ኣብያተ ትምህርቲ ውድድራት ንመምሃራን ናይ ዝተፈላለያ ኣብያተ ትምህርቲ ብፍላይ ድማ ናይ ስፖርት መምሃራን ጽቡቕ ናይ ስራሕ ዕድልን ተመክሮን ንኸጥርዩ ሓጊዝዎም እዩ። ኣብቲ እዋን ዕውትቲ ዝኾነት ቤት ትምህርቲ ንሃገር ወኪላ ናብ ሃገራት ስካንዲናቭያ ትገይሽ ብምንባራ፣ ነቶም ዝካየዱ ዝነበሩ ውድድራት ሓያል ተወዳዳርነትን ህልኽን ፈጢሩሎም እዩ። ኣብቲ እዋን እቲ ብሞያ ዝፈለሞ መምህር ዮናስ፣ ናይታ ዝምህረላ ዝነበረ ቤት ትምህርቲ ደብረ ሳላ ማለት ቪላጆ ከም ኣላይን ኣሰልጣንን ኮይኑ ውድድሩ ኣሃዱ ኢሉ ፈሊሙ። 91 ማለት እዩ። መምህር ኮይነ ንመጀመርያ ግዜ ቤት ትምህርቲ ደብረ ሳላ ዝተመደብኩሉ ማለት እዩ። ኢለመንታሪ እያ እታ ቤት ትምህርቲ። ኣዝዮም እቶም ናይ ሽዑ ዝነበሩ ቆልዑት ስጋብ ሓሙሻይ ክፍሊ እያ እታ ቤት ትምህርቲ፣ ንኣሽቱ እዮም። ሕጂ ኣነ ናይ ሳብጀክት መምህር እየ ነይረ። መምህር ናይ ስፖርት ግን ኣይነበሩ፣ ኣሰልጣኒ ናይ ስፖርት ኣይነበሩን። እንታይ ግን እተን ቤት ትምህርትታት ናይ ኢለመንታሪ፣ ናይ ጂኒየር፣ ናይ ሃይ ስኩል ውድድራት ይካየድ እዩ። ብፍላይ ከዓኒ ብክላስተር ዝበሃል ነገር ኣሎ። እተን ኣብቲ ከባቢ ዘለዋ ውድድራት ነይርወን። እቶም ቆልዑት ሽዑኡ ተመሪጾም፣ በቃ መን ኩዕሶ ይኽእል ኢልካ መሪጽካ ጥራይ ኢኻ ትሰዶም፣ መምህር ናይ ስፖርት ስለ ዘይብሎም። ሕጂ ክኸዱ ከለዉ የደንጉጹኒ ነይሮም። ነቲ ቤት ትምህርቲ ወኪሎም ክኸዱ ከለዉስ መምህር ኣርኣያ ገብረመድህን ይበሃሉ። ኣንታ ዮናስ፣ እዞም ቆልዑት ሒዝካዮም ዘይትኸይድ? ዋ፣ ሕራይ፣ ካብ ንበይኖም ዝኸዱ ደኣ ሒዘዮም ይኸይድ። ንኸይድ እሞ ሕጂ ትሬኒን ኣብቲ መጀመርታ ክትግብሮም ኣይትኽእልን ኢኻ። ናትካ ኣይኮኑን፣ ዝተፈላለየ መምህር እዩ ስፖርት ዝኣትዎም። ደሓር ግን ተስፋ ዘለዎም ምስ ረኣኽዎም፣ ኣብቲ ትርፊ ግዜ ሓንቲ ሽፍቲ ኢና ንሰርሕ፣ ኣብቲ ካልኣይ ሽፍቲ ማለት እዩ፣ እንዳጸዋዕኩ ኣብ ሰሙን ክልተ ግዜ ድዩ ገለ ነቶም ቆልዑት ከም ዝተባብዑ ገብሮም ነይረ። ንዕኦም ከዓ ሒዘዮም ይኸይድ ነይረ። ብድሕሪኡ ኣቶ ኣፈወርቂ ሓላፊ ዞባ ማእከል ስፖርት ማለት እዩ፣ ናይ ስፖርት መምህር ክንገብረካ ኢና እብለኒ። ሕራይ፣ ዋላ ሓንቲ ጸገም የብለይን እብሎ። ከም መምህር ናይ ስፖርት ኮይነ ንዕኦም ሕዞም ኣብኣ ድሕሪ 5 ዓመት ማይተመናይ ቤት ትምህርቲ እዛ ታሕተወይቲ ኢለመንታሪ ደላ፣ ኢለመንታርን ጂኒየርን እያ ነይራ። ኣብኣ ኮኾብ ኣጋጣሚ ጸኒሕኒ፣ ምስ ኮኾብ ኣብኣ ናይ ስፖርት መምሃራን ኮይና ማለት እዩ። ሕጂ ኣብ ማይተመናይ ከኣ እንታይ ኣሎ መስለካ? ኣብ ፈቐዶ ኣንጎሎ ቆልዓ ክጻወት ኢኻ ትርእዮ። ሕጂ እቲ ቆልዓ ክጻወት ከሎ ኣብ ቤት ትምህርቲ ከኣ ይመጻካ እሞ ኣብቲ ስፖርት ዘውጻኻዮም ግዜ ትተባባዕ ንክተጻውቶም ማለት እዩ፣ ንክትኣልዮም ዋላ ትሬኒንግ ክትህቦም። ብድሕሪኡ በቲ ዝግበር ዝነበረ ውድድራት ኮኾብ ንፉዕ መምህር ናይ ስፖርት እዩ። ኣብኣ ጸኒሕኒ ጽቡቅ ገይሩ፣ መተዓቢቲና ከኣ መማህርቲና ጽቡቅ ገይሩ ተቐቢለኒ። ተሓጋጊዝና ኣብኣ ንሰርሕ። እሱ ሕጂ እታ እሱ ዝሓዛ ጋንታ ዕድመ ኣጋጣሚ ናይ ስካንዲናቭያን ዕድል ይረክብ፣ ኣይሓመቐን። እዚኦም በዓል ፊሊሞን፣ በዓል ባጌ ተረዘቕ ሰንኪሉ ኣሎ ሕጂ፣ በዓል ዮሃንስ ገብረ ሚካኤል ዝበሃሉ ዝነበሩ እያ። ኮኾብ ንመገሻ ሒዝዎም ይኸይድ። ብድሕሪኡ ናይ ስፖርት መምሃራን እምበኣር ከም ዘሎ ኢልና ተተባቢዕና ብጽቡቕ ብውድድር ዓይነት መንፈስ ተገዳስነት ካብቲ ዝነበረካ ንላዕሊ ኣብቶም ቆልዑት እንዳዛየድካ ትኸይድ። እቶም ቆልዑት ከዓ መገሻ ኣለዎ ኢሎም ከዓኒ ኣብ ነንሕዶም ከዓኒ ውድድርን ምፍኽኻርን ገለን ነይርዎም። ንሕና ከዓ እንዳተሰሓብና ብኸምዚ ክንከይድ ጸኒሕና። መምህር ዮናስ ኣብ 1997 ነቲ ብተሓጋጋዚ ኢንተርናሽናል ዳኛ መምህር ኣንጎሶም ዑቕባማርያም ትስልጥን ዝነበረት ጋንታ ሓዝሓዝ ተረኪቡ ኣብ ውድድራት ሳልሳይ ዲቪዥን ዞባ ማእከል ሒዝዋ ቀረበ። መምህር ዮናስ ነቶም ኣቐዲሞም ኣብታ ጋንታ ዝጸንሕዎን ድሒሮም እውን ኣባላት ሃገራዊት ጋንታ ኤርትራ ክኾኑ ዝበቕዑን ከምኡ እውን ነቶም ካብ ግዜ ንእስነቶም ዝኸስከሶም ውልዶ ተጻወትትን ኣወሃሂዱ ንጋንታ ሓዝሓዝ ሓንቲ ካብ ተወዳዳሪትን ተፈራሒትን ጋንታ ቀየራ። እዚ ይኹን እምበር እታ ጋንታ ብዘጋጠማ ሕጽረት ባጀት ናብ ካልኣይ ዲቪዥን ክትሰግር ብዘይምኽኣላ ብርክት ዝበሉ ብሉጻት ተጻወትቲ ብዓበይቲ ጋንታታት ተሃድኑ። መምህር ኣንጎሶም ጽዒሩሎም ኣቢልዎም እዩ እቶም ቆልዑት። ብድሕሪኡ በቲ ማለትሲ ዳኛ ስለ ዝነበረ ንሱ ድዩ ክቕጽላ ኣይደለየን። ናታ ከዓ ሓላፊ መምህር ብርሃነ ተወልደ ዝበሃል ወዲ ቸንቶ እሱ ጠርናፊኣ ነይሩ። ኣንጎሶም ከምዚኣ ኮይኑ እሞ ኣይጠዓሞን፣ ሕጂ ትሕዛ ዶ እዛ ጋንታ ይብለኒ። ካብ መገሻ ምስ መጸት ድሕሪ 2 ዓመት ማለት እዩ። ከመይ ማለት እዩ ብሎ፣ እዛ ጋንታስ ብዲቪዥን ጌርናሲ ከም ትቕጽል ክንገብራ። ሕራይ እሺ እንታይ ጸገም ኣለዎ ኢልና ብኸምዚ መልክዕ ንኸይድ። ሕጂ እቶም ዝነበሩ ተጻወተት ኣብኣ ዝነበሩ ኣዝዮም ሓያላት እዮም ነይሮም። ሽም ነይርዎም እዩ፣ ገሸም ነይሮም እዮም። ንሃገራት ስካንዲናቭያንስ ገይሾም ነይሮም እዮም። ኣንጎሶም ሒዞም ገይሹ ነይሩ እዩ። ብቕዓት ነይርዎም እዩ። ኣንጎሶም ከዓኒ ዳኛ ጥራይ ዘይኮነ፣ ዋላ ኣብ ምስልጣን ብቕዓት ዘለዎ፣ ኣብ ኣተኣላልያ ልዕሊ ዝኾነ ሰብ ብቕዓት ዘለዎ ሰብ እዩ መምህር ኣንጎሶም። ብድሕሪኡ ግን ንሱ ናብቲ ዳኝነት ስለ ዝዘንበለ፣ ኸውን ኣነ ኸዓ ካብቲ ኮፍ ኢለ ዝነበርኩስ፣ ካብ ኮፍ ድብል ኢለ፣ እስኪ ሕራይ ክንፍትን ኢልና እታ ጋንታ ንኸይድ። ሕጂ ንዓመት ከይዳ፣ ኣብ ካልኣይ ዓመት ተጻወትቲ ወሲኸ እየ። ሕጂ በዓል ግርማይ ሽናሽ፣ መሓሪ ሽናሽ ኣብኣ ኣይነበሩን። በዓል ሰሌ ዕንቋይ ገለ ኣብኣ ነይሮም እዮም። በዓል ኣጀንተ ኣብኣ ነይሮም እዮም። ብዙሓት ኣብኣ ነይሮም እዮም። በዓል ሮቤል ዝበሃሉ ኣብኣ ነይሮም እዮም። ብድሕሪኡ ሽዱሽተ ገለ ዝኾኑ ግን ብደገ ሓዊሰሎም እታ ጋንታ ክትቅጽል ከም ትጥመት ተገይራ። ንክትሓልፍ ከኣ ዝኾነ ክሳይ ስለ ዘይነበራ፣ ዝኾነ ኢንሰንቲቭ ኣይነበራን። ኣነ ዝረኽቦ ነገር የብለይን፣ ንሳቶም እውን ዝረኽብዎ ነገር ስለ ዘይብሎም፣ መብዛሕትኦም ከኣ ሕጂ እቲ ዕድመ ሃይስኩል እንዳ ዓበዩ እዮም ከይዶም፣ ስድራ ቤት ክሕግዙ እዮም ግድን፣ ጋንታታት ክደልዩ እዮም ከለዋ ከኣ ሱቕ ኣይትብልን ኢኻ። ዝተፈላለያ ጋንታታት ደልየንኦም ናብኣተን ከይዶም፣ ትገብሮ ነገር የብልካን፣ ንስኻ ከኣ ኣይትሕዞምን ኢኻ። ማሕተም የብልካን፣ ወይ ንዕኦም ተትሕዞም ነገር ደፈረምካዮም ነገር የለን፣ ውዑል የለን። ኣብ ደድላዮም ክኸዱ ግድን ይኸውን ማለት እዩ። ብድሕሪ እዚ መምህር ዮናስ ንዝተረፉ ተጻወትቲ ጠርኒፉ ኣብ ውድድራት ካልኣይ ዲቪዥን ብስም ጋንታ መለይ ክዕልም ጀመረ። ጋንታ መለይ ስማ ብምምሕዳር ኣባሻውል ተኪኣ ኣብ ውድድር ካልኣይ ዲቪዥን ክትጻወት ተመዝገበት። መምህር ዮናስ ምስዚ ኩሉ ስርሑ ንኣሽቱ ህጻናት ናይ ምምልማል ዕዮ ኣይገደፈን። ምምሕዳር ጋንታ ኣባሻውል ብመምህር ዮናስ እናተዓለመት ብሉጽ ውጽኢት እናመዝገበት ካብ ካልኣይ ዲቪዥን ናብ ቀዳማይ ዲቪዥን ሰገረት። ካብ ደቂ 12 ዓመት ስጋብ ደቂ 15 ዓመት እየ ኣነ ድሕዝ። ዓቕመይ ከኣ ከምኡ እዩ። እንታይ መሲልካ ተውጻሎም ነገር የብልካን። ድሓቱኻ ነገር ከኣ የለን። እሳቶም ከ እንታይ እዮም ድደልዩ ካባኻ? እታ ዘላቶም ንዓኣ ወሲኾም ክጥመቱ ወይ ድማ ብዓቕሞም ክረኣዩ እዮም ዝደልዩ። ሕጂ ከምዚኣ ምስ ዝደልዩ እስኻ ግድን ኢኻ ታተ ትብል። ዝኣረገት ኩዕሾ እንዳሰፈኻ፣ ገለ እንዳገበርካ፣ ከምኡ ኣባሻውል ሕጂ ብዙ ወጻኢታት ወይ ገንዘብ ኣይነበራን ኣብቲ እዋንቲ። በዓል በርሀጨ፣ ኣብርሃ ወልደገርግሽ፣ መኮነን ዝበሃሉ ከም ኮሚቴ ነይሮም። ፈልጦ እዮም እቲ ጸገም ዋላ ሓንቲ ኣይነበረን። ሕጂ እንታይ ንገብር? ሓቂ ዘረባ ሓገዝ ማልያ መጺዎም፣ ማልያ ጥራይ መጺዎም። በቲ ማልያ ተተባቢዕና እታ ጋንታ ክልተ ቅያር ምስ መጸ በቃ ከም ትቕጽል ተገይሩ፣ በቃ ትቐጽል ተባሂሉ። ግን እዚ ክብለካ ንኣሽቱ ጥራሕ ኣይኮኑን ነይሮም። ኣብዚ እንዳ ዜና ዝሰርሕ ነይሩ ሰላም ይንገስ ዝበሃል ወዲ ኣባሻውል ተማሃራይ ዩኒቨርሲቲ ዝነበረ፣ ኣብ ዩኒቨርሲቲ ዝወደአ ተመስገን ዩኒቨርሲቲ ነይርዎም። ደቂ ኣባሻውል እዮም እዚኦም ዝብለካ ዘለዉ። ደቂ ኣባሻውል ሲ ኣርባዕተ ድዮም ገለሲ ተማሃሮ ዩኒቨርሲቲ ነይሮም። እቲ ዝነበሮ ጽፈት ሕጂ ኣብቲ ዲሲፕሊን ይሕግዙኻ እዮም። ክትሪኦም ከለኻ ካብኣቶም ዝዓበዩ ልቦና ዘለዎም፣ እስኻ እንተዘየለኻ ክመርሑልካ ዝኽእሉ፣ ገለ ተጋጢምካ ብክላስ ክሕዙልካ ዝኽእሉ ኣብ ሜዳ ገለ እዮም ነይሮም። ሕጂ እዚ ንዓይ እንታይ ገይርኒ? ዝያዳ ሞራል ሂብኒ፣ ከም ድቕጽል ገይርኒ። ዝነበሩኒ 14 15 ተጻወቶት ከኣ ታተ ኢለ ባዕለይ ስኢለ ዘዕበኽዎም ከኣ ኣብታ ጋንታ መለይ በዓል ተመስገን ተስፋይ፣ ድሓር ናብ ኣዱሊስ ሳልም ኣብታ ጋንታ ከም ዝቕጽሉ ገለ መለታት ገይረ ማለት እዩ። በዓል ሳልም ኣብዚ ዩኒቨርሲቲ ገዛውቱ ንኣዱሊስ ዝኸዱ ድሓረይ ማለት እዮም። ሕጂ እታ ጋንታ ሓሊፋ ከም ምሕላፍ ክትሓልፍ ከላ ማለት ውልቀ ሰባት ጫማ ገዚኦም ንቀዳማይ ዲቪዥን ምስ ሰገርና፣ ማልያ ገዚኦም ነታ ጋንታ ኣብ ቀዳማይ ዲቪዥን እውን ቁሩብ ከም ትረአ ከም ተብል ገይሮም። ቦኽሪ ስታፌ ኣብ ውድድር ቀዳማይ ዲቪዥን ንመምህር ዮናስን ነታ ጋንታን ኣዝዩ ከቢድ ብድሆ እዩ ገጢምዎም። ምኽንያቱ ኣብ ቀዳማይ ዲቪዥን ተደላዲለን ዝጻወታ ዝነበራ ጋንታታት ዓበይቲ ተጻወትቲ ዓጢቐን ብምንባረን ክገጥምወን ዓቕሚ ሰኣኑ። ኮይኑ ግን ዓቢ ትምህርትን ተመክሮን ደሊቦም ደኣ ናብ ካልኣይ ዲቪዥን ተመልሱ። ምስ ምምላስ ናይዚ ስዒቡ ድማ ከም ናይ ዝሓለፈ ዓበይቲ ጋንታታት ደጊመን ነቶም ብሉጻት ተጻወትቲ ዝበሃሉ ዓደጎም። ብድሕሪ እዚ መምህር ዮናስ ኣብ 2000 ዓመተ ምህረት ንጋንታ ኣባሻውል ናብ ምምሕዳር ኣባሻውል ብምርካብ ዳግማይ ናብቲ ካብ ፈለማ ጸቒጡ ዝሰርሓሉ ዝነበረ ህጻናት ናይ ምምልማል ስርሑ ኣተኮረ። ንዕኦም ዝጻወትዎም ሓደ ደሞዝ ዘለዎም እዮም። ካልኣይ መግቢ ኣብ ልምምድ ዋላ ኣብ ጸወታ መግቢ ኣለዎም። ሻወር ዝገብሩሉ ቦታ ፍሉጥ እዩ። ኮመንት ትበሉ፣ ሓሳብ ትበሉ፣ መእከቢ ቦታ እውን የብልካን። ኣብታ ሜዳ ኢኻ ትውዳእ ንስኻ። ኣብቲ ናይ ትሬኒንግ ቦታ፣ እታ ናይ ትሬኒንግ መዓልቲ ዝወዓለት ጌጋኻ፣ ጽባቐኻ ኣብኡ ትተኣራርም። እታ ኣብታ ጸወታ ዘጋጠመት ከኣ ኣብኣ ወዲእኻያ ትኸድ። ድሕሪኡ ገገዛኻ ኢኻ ትኸይድ። ኣነ ንገዛ እየ ድኸይድ፣ እሶም ከኣ ገገዝኦም እዮም ዝኸዱ። ትገብሮ ነገር ሕጂ እዚ እዩ። እታ ንዓኻ ትጻወተካ ጋንታ ግን ክለብ እያ። መዕረፊ ቦታ ኣለዋ። ኮፍ ኢላ ተጻወቱ ሻወሮም ገይሮም የዕሪፎም፣ እቲ ዝውሰድ ነቲ ደጥፍኦ ካሎሪ ተኪኦም፣ ብድሕሪኡ ክዛረቦም እንተኾይኑ ይዛረቦም፣ ወይ ድማ ከመይ ከም ዝወዓሉ ክሳብ ገብሮም የዕሪፉ እውን ገለ ነገራት ምኽርታት ምስ ገለ ገለ ውልቀ ሰባት እውን ክዛረብ ናቱ ስቱድዮ ናቱ ኦፊስ ይህልዎ ይኸውን። ንሕና ግን ከምኡ ኣይነበረናን። ዓቕሚ ኣብኡ ከምኡ ዘብጽሕ ከኣ እታ ጋንታ እውን ኣይነበራን። ብድሕሪኡ ምናልባት ክትገብሮ ትኽእል ነገራት ነይርዋ ይኸውን፣ ግን ኣብቲ ፕላን ኣይነበረን። ኣብቲ ፕላን ኣይነበረን። ንኽትቅጽል ከኣ ዘተባብዕ ነገር ኣይነበረን። እቶም ተጻወትቲ ተኸይዶምኻስ ጋንታ ተፈሪሳትካ ንድሕሪት ጥራሕ ካብ ቆልዑት ኢኻ ክትምለስ ዘለካ እምበር ዓቢ ኣብታ ዝፈረሰት ጋንታ ዓቢ ተጻዋታይ ዝጸንሓልካ እውን የለን። እቲ እንድሕር ከይዱ እቲ ንዑ ክጥምት እዩ ግድን እዩ። ድሕሪ ናይ 4 ዓመት ብኩራት ከኣ ኣብ 2004 ንጋንታ ማይ ተመናይ ኣብ ውድድራት ሳልሳይ ዲቪዥን ሒዝዋ ቀረበ። ተጻወትቲ እዛ ጋንታ ካብ 2000 ዓመተ ምህረት ኣትሒዞም ኣብቲ ዝካየዱ ዝነበሩ ናይ ምምሕዳራት ውድድራት ኣብ ክሊ ዕድመ 12 13 ዝጻወቱ ዝነበሩ ኮይኖም፣ ቀጻሊ ክትትል ናይ መምህር ዮናስ ተኽለሃይማኖት ዘይተፈልዮም እዮም። ኣብ ጋንታ ማይ ተመናይ ግን ከም ኣሰልጣኒ ጥራይ ዘይኮነ፣ ከም ኣላዪ ብምዃን እውን ኣብታ ጋንታ ተሪር ሓድነትን ፍቕርን ኣስረጸ። መምህር ዮናስ ንምምሕዳር ጋንታ ማይ ተመናይ ናብ ቀዳማይ ዲቪዥን ንኸስግራ 2 ዓመታት ጥራይ ወሲድሉ። ጋንታ ማይ ተመናይ ኣብ ውድድራት ሳልሳይን ካልኣይን ዲቪዥን ንመወዳድርታ ጋንታታት በሊጻ ቀዳመይቲ ኮይና ብምዕዋት ዘውዲ ክትደፍእ ናይ መምህር ዮናስ ኣበርክቶ ቀሊል ኣይነበረን። ጋንታ ማይ ተመናይ እንታይ መሲልካ፣ እቲ ህዝቢ እዩ ንፉዕ። ኣነ ደቂ 12 10 ሽዑ ውድድራት ነይሩ ናይ ምምሕዳራት። ሕጂ ንኸምኡ ኢለ ሓሲበ ኣይፈልጥን ነይሩ። ኣብቲ ከባቢ መምህር ስለ ዝነበርኩ ግን ማይ ተመናይ ስለ ዝነበርኩ እቶም ቆልዑት ከምዚ ክትገብረልና ኢሎም ምምሕዳር ይጽውዑኒ እሞ እቲ ውድድራት ዳርጋ ባዕለይ መሪሐ። እቲ ናይ ህጻናት ዝካየድ ዝነበረ ናይ ግራስሩት ሽዑ ኣይነበረን። እቲ ናይ ውድድራት ዝካየድ ዝነበረ ግን ሽዑ ከምዚ ክትገብረልና ኢኻ ትመርሓልና ኢኻ ኢሎምኒ። ብፍቶት ፍቕሪ ናይቲ ስራሕ ስለ ዝነበረኒ ክረምቲ ከኣ ኮፍ ካብ ዝብል ኢለ ካብ ደቂ 8ን 9ን ኣትሒዝካ ስጋብ ደቂ 14ን 15ን በቃ ለካ ምሽ መልሚልካ ነቶም መንእሰያት ዘለዉ ከኣ ድሌት ዘለዎም ክኣልዩ ኢልካ ዝኽእሉ ምሳኻ ጠጠው ዝኾነ ኢንሴንቲቭ ደይደልዩ ምሳኻ ጥራሕ ክሕጎሱ ዝደልዩ ከኣ እስኻ ሰልጢንካ ውድእቲ ጋንታ እያ እዚኣ ኢልካ ሓደ ትቦም። ሓደ ምስ ሃብካዮም እስኻ ነተን ሓሙሽተ ጋንታታት ኣብ ልዕሊኦም ኮንካ ተመሓድር ማለት እዩ። ብኸምዚ ጌርና እንዳሰራሕና ከለና ግን እዛ ደሓር ማይ ተመናይ ተባሂላ ሰብ ዘዛረበት ጋንታ ን12ን 13ን ዕድመ እያ ነይራ። እዞም ቆልዑት ብዘይ ገለ ነገር ኣብዚ ውድድር እዚ ቀዳመይቲ ወፁ። ሕጂ ዝኾነ ሰብ ኣብቲ እዋን እንታይ ድብሎም ነይሩ? እቲ ናይ ምሕዳራት ኣብ ቤት ትምህርቲ ደንደን ይካየድ ነይሩ። እውይ እዚኣ ብራዚል ጋንታ መፅያ። ሕጂ ኣነ እንታይ እየ ዝፈቱ ነይረ? ማልያ ምናልባት ሕጂ ተፃወተይ ይዝክርዎ ገለገለ ጁቬንቱስ እየ ዝፈቱ ነይረ ቅድም። እታ ማልያ ጸላምን ጻዕዳን ናይ ጁቬንቱስ እሳ ከዲነ ብኣ ገይረ የጻውቶም ነይረ። በዚኣ እንዳጻወትኩም ከለኹ እዞም ቆልዑት እንዳሰሓቡኒ ከይዶም፣ ሰብ እንዳሰሓቡ ከይዶም። 12 13 ቀዳመይቲ ምስ ወፁ ናይ ምምሕዳር ኦይ እሞ ነቐጽሎም ንዓመታ ኸዓ 14 15 እዮም ክኾኑ ተባሂሉ ቀጺልና። ብዘይ ገለ ነገር ክፍሊት እዩ። በቃ እቲ ፍቕሪ ስፖርታዊ ጥራሕ እዩ። ብድሕሪኡ ኣብ 14 15 እውን ቀዳሞት ይወፁ። 16 17 ይሰግሩ። 16 17 ቀዳመይቲ ምስ ወፁ ኩለን ምምሕዳራት የመዝግባ ሳልሳይ ዲቪዥን ተባሂሉ። ኣብ ሳልሳይ ዲቪዥን ኣብ ፎረብያ እዩ ዝካየድ ነይሩ። ኣብኡ ቀዳመይቲ ወፁ። ቀዳመይቲ ወፂኦም ንኻልኣይ ዲቪዥን ሰግሩ። ኣጋጣሚ ኣብኡ ጋንታ ተስፋ ትፀንሓና ኣብ ካልኣይ ዲቪዥን። ኣብ ጋንታ ተስፋ ናይ ብሓቂ እየ ዝብለካ ኩሉ ነገር ስሩዕ ዝፀንሓ ጋንታ፣ ዕጥቃ ፍሉጥ፣ ምሕደርኣ ብፃዕዳ ትመሓደር ዝነበረት፣ ፍቕሪ ዘለዎም ተፃወቶት ነይሮም። ንሕና ድማ ልክዕ ከምኡ ታተኢልና ካብ ታሕቲ ዝፃናዮም ሙሴ ወዲ ዓሊ ተሓጋጋዝየ፣ ንብረት ዝሕዝ እዚ ስብሓት ንጉሰ ዝበሃል በሉ እዛ ጋንታ ክትቅጽል በቃ ጀገና ንሰብስብ። ወዲ እሴት መንግስተ ሰማይ ዋርሶ ኢንተርናሽናል ዳኛ ዝነበረ ጃሎ ኢንተርናሽናል ዳኛ ደሎ ደቂ ማይ ተመና እዮም። መስፍን ያዕቆብ ከኣ እዚኣ ጋንታ ክነቐጽላ ኢና። ኣጆኻ ተስፋ ከይትቆርጽ። ንመዝግባ ዋላ ካብ ህዝቢ ለሚንና ኣብ ድበጽሓ ነብጽሓ ኢና ብሉኒ። ዋ፣ ኣነ ደኣ እሞ ዋላ ሓንቲ ጸሓይን ሓመድን ኣይኮነንን እዩ። ኣብዚ በጺሖም ደኣ ሕጂ ደኣ ናበይ እሞ ክገድፎም? ክንቅጽል ኢና ብሎም። እዞም ተሓጋገዝተይ ዝብለካ ሒዝና ንኺድ ንቐጽል ንብል። ካብ ህዝቢ ድዮም ገንዘብ ለሚኖም ዋላ ገይሮም፣ መቸም ሽዕኡ ነዛ ጋንታ ፋታ እንዳበልዐት ዕጥቃ ጽፉፍ ገይራ ካልኣይ ዲቪዥን ስጋብ ካልኣይ ዲቪዥን እከታተልዋ። ጋንታ ማይ ተመናይ ናብ ቀዳማይ ዲቪዥን ምስ ሰገረት እውን እንተኾነ ቀላል ጋንታ ኮይና ኣይቀረበትን። ሓሓሊፋ እውን ንዓበይቲ ጋንታታት ናይቲ እዋን ክትብድሀንን ከተሸግረንን ተራእየት። እቲ ውድድር ንመምህር ዮናስ ካልኣይ ስታፊኡ ብምንባሩ ብዙሕ ኣይተጋየሸን። ንምምሕዳር ጋንታ ማይ ተመናይ ንኸባቢ 7 ዓመታት ድሕሪ ምዕላም ከኣ ብክልተኣዊ ስምምዕ ካብታ ጋንታ ተሰናበተ። እዛ ጋንታ እንዳማዕበለት ክትከይድ ከላ ጠማቲኣ ብዙሕ እዩ። ኣነ ኸኣ ሓቂ ዘረባ እንዳደኸምኩ ከይደ። ምሉእ ጥዕና ኣይነበረንን። ቆልዑት እየ ኸኣ ድፈቱ። እንዳዓበዩ ክኸዱ ከለዉ ኸኣ ምርጭኦም እንዳዓበየ ከይዱ። ጋንታታት ትጥምትኦም ሓቆም እዮም። ሃገራዊት ጋንታ ኣትዮም፣ ሃገራዊት ጋንታ በጺሖም እኹብዱኻ እዮም ንዓኻ። ሕጂ ኣነ ዓቢ ሰልጣኒ ኣይኮንኩን። ንእሽተይ ኣሰልጣኒ እየ። መምህር ምዃነይ ጥራይ እየ ዝኾርዕ። ሕጂ በቲ መምህር ምዃነይ ከኣ ብኡ ተበጊሰ እየ መጽየ። ብስምዒት ብገለመለን እየ ክሰርሕ ጸኒሐ። ኣብቲ ዓባይ ጋንታ ምስ በጻሕካ ግን ብዙሕ ትምህርትታት የድልየካ። ሓቂ ዘረባ ሽዕኡ ምስቲ ናይታ ጋንታ ምዕባለታት ተራእዩ፣ ዋላ ሃገራዊ ፌደሬሽንና ሽዑ ዝነበረ ብዙሕ በቃ ኮርሳት ክወስድ ምስዞም ዓበይቲ ሰልጣኒ ገለመለታት ሓጊዝኒ፣ ኣብ ስራሐይ ከዓ ሓጋዚ ኮይኑ ረኺበዮ። ብድሕሪ እታ ጋንታ ን7 ዓመት ክትከይድ ከላ፣ ማለት ኣነ እንዳደኸምኩ ድየ ከይደ ዋላ ገለ፣ እታ ጋንታ እውን ከምቲ እቶም ቆልዑት ከዓ ድሌታቶም ከዓ ናብ ካልእ ኮይኑ፣ በዚ ሃገራዊት ጋንታ ፃወቱ፣ በዚ ከዓ ዓበይቲ ጋንታታት ሓትኦም መፈረሚ ብልኦም 40,000፣ 60,000፣ 30,000 መፈረሚ ዝህቦም እየን። ክፃወሩ ኣይከኣልኩን። ተፃወተይቲ እንድሕር ከይዶምንስ ኣነ ዋጋ የብለይን፣ እሶም እዮም ሽም ናተይ። ብድሕሪኡ ሪዛይን ሓቲተ። ተፃወቶት ከይከዱ ከለዉ ጋንታ ምልእቲ ከላ ፀይቐ ከይከይድ ምእንታን እየ ዝብለካ ዘለኹ። ወረቐት ፅሒፈ ንምምሕዳር ሂበዮም፣ ኣይተዋሓጠሎምን። ደይትፀንሕ ኢሎምኒ፣ ኣይክፀንሕ ኣይክእልን፣ ምስ ስራሕካ ኣይጠዓመንን። ኣብ ትምህርተይ ከዓ ብዙሕ ክሳይ ከዓ ሓላፍነት ኣለኒ፣ ስፖርት መምህር እየ። ኩሎም ተምሃሮ ከዓ ባይ ክፃወቱ ደልዩ። ሕጂ ከብኩርን ከብልን ስለ ዘይክእል ካልእ ሰብ ካባይ ዝሓሸ ድሎ ኢላ ኢለዮም። ካብታ ጋንታ ወፅእ። ኣጋጣሚ ሃገራዊት ጋንታ እዮም ነይሮም ተፃወተይ ትሽዓቲኦም ምስ ጎልኪፐሮም ምስ ቱቶኦም መፁኒ፣ ከተማ ቆፅሩኒ። እንታይ ወዲእካ ዲኻ ብሉኒ። ኣነ ወዲኤ እየ ኣኺለ። ንዓኻትኩም ግን ኣብታ ጋንታኹም ገዲፈኩም ኣለኹ። ከምዚ ናብ ካልእ ጋንታ ክትከዱ ገለ መለታት ኣይትሕሰቡ ብሎም ሕራይ ይብሉኒ። ንስኻ ተኸይድካ ደኣ እሞ መን ክቕፅል ገለ ብሉ። ኖ ኖ፣ እዚ ናይ ሓየሹ ተሓሳስባ ኢለዮም። ኣነ ብምልእታ ከላታ ጋንታ ብሰላም ከየበላሸኹ ካብታ ጋንታ ብፅቡቕ ተፋኒ። ድሕሪ እዚ ንምምሕዳር ጋንታ ጸጸራት ንሓጺር እዋን ብምዕላም ካብ ሞያ ምስልጣን ዓለም ብወግዒ ተሰናበተ። መምህር ዮናስ ተኽለሃይማኖት ብዙሓት ስሞምን ስም ሃገሮምን ዘጸውዑ ተጻወትቲ ዘፍረየ እዩ። ኣብ ናይ ነዊሕ ዓመታት ናይ ምስልጣን ሞይኡ ከይተሓጽረ ብርክት ዝበሉ ብሃገራዊ ፈደረሽን ኩዕሶ እግሪ ኤርትራ ዝተወደቡን ብክኢላታት ደቂ ሃገርን ወጻእተኛታትን ዝተዋህቡ ዓቕሙን ዝተፈላለዩ ስልጠናታት እውን ቀሲሙ እዩ። ሊደርሺፕ ዝብሎ ኣሎ፣ ማናጅመንት ኣሎ፣ ኮቺን ኣሎ። እዚኢታት ወሲድና ነርና። ዝተፈላለዩ ወሲደ ነይረ እየ። ዝተፈላለዩ ዓይነት ስፖርት ኢኻ ትወስድ። እቲ ሃገራዊ ፌደሬሽን ግን ብዙሕ ብብዙሓት ናይ ደገ መምሃራን ገይሩ ዋላ ገለ ኣምሂርና እዩ። ተጠቒምና ኢና። ብሓፂሩ ሲ ተጠቒመ እየ ብፍላይ። መምህር ዮናስ ኣብ ዋንጫ ኣፍሪቃ 2007 ናይ ትሕቲ 17 ዓመት ታሪኽ ዝሰነደት ሃገራዊት ጋንታ ኤርትራ ወሳኒ እጃም ተጻወትቲ ብመንገዱ ዝሓለፉ እዮም። ብዘይካዚ እውን ኣብታ ን7 ዓመታት ዝኣለያ ጋንታ ማይ ተመናይ ዝነበሩ ተጻወትቲ ኣብቲ ኣብ ሃገርና ዝተኻየደ ናይ ትሕቲ 20 ዓመት ውድድር ሴካፋ ብሉጽ ምንቅስቓስ ኣንጸባሪቖም እዮም። ካብቶም ብደረጃ ፕሮፌሽናል ናይ ምጽዋት ዕድል ዝረኸቡ ውሑዳት ተጻወትቲ ሓደ ሓለቓ ጋንታ ማይ ተመናይ ዝነበረ ሱራፌኤል ተስፋ ሚካኤል ከም ኣብነት ክንጠቅስ ንኽእል። ከምዚ ምሽ ኣለካ ሓደ ወላዲ ካብ ገዛ ታተ ኢሉ ዘዕብዮም ብቆልዑቶም ስለ ዘዕበኽዎም ብጀካ ናተይ ፍቕሪ ናይ ካልእ ሰብ ኣይነበሮምን። ኣነ ገለገለስ ዝያዳ ስድርኦም ይርእዩኒ ነይሮም እዮም ብዘይ ቀልዓለም። ዝያዳ ስድሮኦም ርእዩኒ ነይሮም። እንታይ ከኣ ኣነ ከኣ ደለኒ፣ ንፉዕ ኣሰልጣኒ ኣይኮንኩን፣ ንፉዕ ኣመሓዳሪ ናይ ቆልዑት እየ ኣነ። ጋንታ ምምሕዳር ኣይትብለንን እያ ዝገርመካ። ንፉዕ ኣሰልጣኒ ኢለ ግን ኣይጃሃርኒ። እቲ ዝነበረኒ ግን ኣለካ ምሽ፣ ሓቂ ዘረባ፣ ኣብ ትምህርቶም ከይበኹሩኻ፣ ምስ ስድራ ቤት ገለ ይህን ሚን ክሳይ ከይኮኑኻ፣ ኣብ ሕማቕ ነገራት ከይረኣዩ፣ ብዙሕ ተዘክሮታት ነይሩ። ካብቲ ኣነ ዝገብረሎም ሕጂ ንዖም መስሓቂ። ሓድሽ ዓመት ተተረኽበ ምስኦም ትውዕል ሙሉ መዓልቲ። ከምዚ ቫላንታይን ደይ ተተረኽበ ሙሉ መዓልቲ ምስኦም። ምስ ቀይ ባሕሪ ዝተጻወትናላ ግዜ ስጋዕ ሕጂ ዘይርስዕዋ እሶም። ድርኡ ቫላንታይን ደይ እዩ ነይሩ። ንጽባሒቱ ኢና ምስ ቀይ ባሕሪ ንጻወት ዘለና። ዓቕሚ ዘይብላ ጋንታ፣ ንእሽተይ ጋንታ። ኣብ 78 ደቂቕ ብሱራፌል ተስፋሚካኤል ሓንቲ ጎል ኣእቲናሲ፣ በቃ ተዓወትቲ ናይታ ሻዕ ኮይና ንዓባይ ጋንታ። ሕጂ በቃ ከምዚ ክኣልዮም ከለኹስ ውጽኢት ናይቲ ምእላይ ርእዮሞ እዮም። ሓድሽ ዓመት ትሕልወና፣ ከምዚ ቫላንታይን ደይ ተመጸ ዋላስ ትሕልወና፣ እንታይ ከይንኸውን ብሎም፣ ገለ ገለ ኮፍ ኣቢለ የረድኦም እየ። እዝን እዝን ይመስል፣ በዚ ክሳይ ኸዓ ከምዚ መስል፣ ጸወታ ተለካ ኸዓ ከምዚ መጉዳእቱ መስል። ሕጂ ታተ እንዳበልኩ ዋላ ብስነ ምግባር ስለ ዘምጻእኽዎም፣ እንድዒ በቃ ብድሕሪኦም ዝኾነት ጋንታ ኣይረኣየንን እዩ። ብድሕሪኦም ሲ ጋንታ ሒዝካ ዋላ ከምኡ ክትመጻልካ ኣይትኽእልን እያ። ወይ ታተ ኢልካ ካብ ታሕቲ ከምታ ናቶም ክትብገስ ኣለካ። ርሑስ ርሑስ በዓል ናጽነት። መምህር ዮናስ ተኽለሃይማኖት ግን ኪኖዚ ኣቐዲሙ ዝተጠቕሰ ስፖርታዊ ንጥፈታት ዝያዳ ዝፍለጠሉን ዝልለየሉን ሞያ ኣለዎ። ንሱ ድማ ዓመታዊ ብምኽንያት መዓልቲ ናጽነት ኣብ ዝካየድ ምርኢት ተመሃሮ ሓደ ካብቶም ምስ ብጾቱ መምሃራን ብምዃን ዓመት መጸ ንበዓል ናጽነት ብፍሉይ ንምድማቕ ካብ ዝጽዕቱ ኣብነታውያን መምሃራን እዩ። ኣብ በዓል ናጽነት ሕጂ ክጅምር ኢለ ኣይኮንኩን ከይደ። ከም ማንም መምህር ወኪል ናይ ቤት ትምህርቲ ተምሃሮ ሒዝካ ትኸይድ እሞ ኣብኡ ሕጂ እታ ዝሓሸት መዝገብን ዝበዝሓ ቆልዑትን ኣብኣ ምስ ኣረከብክዎም ጂኔርን ሽዑ ቤት ትምህርቲ ጂኔራት እየን ነይረን። ኣነ ሕጂ ሽዑ ማይ ተመና እየ ነይረ። ናይ ማይ ተመና ሒዘ ማርቲን ቤት ትምህርቲ ትበሃል ነይራ። እዛ ቅዱስ ጳውሎስ ፍልጠት ቤት ትምህርቲ ትበሃል፣ ሰላም ዋላ ሰለስተ ሽም ዝነበራ ቤት ትምህርቲ ቅዱስ ጳውሎስ ንሳ ኸኣ ነይራ። ቤት ትምህርቲ ናጽነት ገለ ጂኔራት ብምሉአንሲ ከ200 ተምሃሮ ሒዘ እቶም መምሃራን ወኪል ጌርኩም ስደዱልና ኢሎሞ። ንስታድዮም ሒዝና ምስ ከድና ጎደሎ ዘይብለን 200 ተምሃሮ ብመዝገብ ጽፈት ገይረ ምስ ሃብክዎም ሓንሳእ ጽናሕ መምህር እብሉኒ። ሰሪዐ ከኣኒ ቀጥ ኣቢለ ሒዘየን። ኣበይ ኣለዋ እዘን ናትካ ብሉኒ፣ እዘን ተሰሪዐን ዘለዋ እየን። መምህር እሞ ሓንሳእ ጽናሕ ሒዝካየን እሞ ኮፍ በል በቲኣ ብሉኒ፣ ይዘራረቡ ነንሕዶም። እቶም ሽዑ ዝነበሩ በዓል መምህር ግርማ ገርግሽ ገለ ዝነበርዎ ማለት እዮም። ሒዝካየን ጽናሕ ብሉኒ፣ ሒዘየን ይጸንሕ እሞ እስኻ ምሳና ክትሰርሕ ኢኻ ኣብዚኣ ኣላይ ኮይንካ። ሕራይ ይብሎም። ኣለይቲ ሕጂ ሽዑ ናይ መስርዕ ኣለይቲ ኢና። ንፈልጦ ነገር የብልናን። ጥራሕ እንታይ ንገብር፣ ኣቴንዳንስ ንቋጻጸር፣ ብድሕሪት ኮይንና ኸኣ እተን ዝሰርሓ ጠጠው ድብላ ኸኣ ግደፋ ንብለን፣ ከምዚ ንቋጻጸረሎም ኢና። ብድሕሪኡ ካብኡ ኣብኡ ዝጸንሑኒ ሰባት ካብኣቶም ኮፒ እናገበርካ ኢኻ ትኸይድ። ካብኣቶም እንዳቐዳሕና እንዳቐዳሕና ንኸይድ እሞ ሕጂ ቤት ትምህርቲ ላልምባ ናይ ሳዕስዒት ቦታ ነይራ። ናብኣ ከም ዝኸይድ በዓል ኣኽሊሉ ወልደዝጊ ሕጂ የለን ኣጋጣሚ ካብዚ ዓዲ ወፂኡ ኣሎ። እዚ ዓብደልዋስዕ ኢብራሂም ንሕና ዘለናዮ ኣበይ ንሰርሕ ኣብዛ ቤት ትምህርቲ ላልምባ። ኣብኣ ሕጂ እንታይ ስፔሻል ዳንሰርስ ተባሂለን ኣለይተን ኣኽሊሉን ዓብደልዋስዕን እዮም። ኣነ ኸዓ ተሓጋጋዚኦም እየ። ኣብኣ ተሓጋጋዚ ኮይነ ን4 ዓመት ገለ ምስ ሰራሕኩ ደሓን እንዳተረዳእና ከይዱ እቲ ስራሕ። ኣብቲ ንሳቶም ዘይብሎም እውን ከምቲ ንሳቶም ዝገብርዎ ገይርካ ገለ ትኣሊ። ከምዚ እንዳገበርኩ ከዓኒ ከምኡ መቸም ን10 ዓመት ክኸይድ ጸኒሐ። ብድሕሪኡ ናበይ ከይድ ማለት እዩ ኣነ? ናብ ባክግራውንድ። ባክግራውንድ ምስ መጻኹ በዓል ያበረ፣ በዓል ደምሳስ ገሊኦም ዝሰርሕዎ ነይሮም። ንሕና ኣብኡ ተቋጻጸርቲ ኣቴንዳንስን ገለመለን ጥራይ ኢና ነይርና። ከምዚ ኢልና እንዳኸድና ከለና ምስ ግዜ ንሳቶም ምስ ገደፍዎ ከዓኒ ኣብኡ ከዓ ዓብደልዋስዕ ናብኡ ገጹ መጺኡ፣ እዮብ ወዲ ቡን ድብልዎ ናብኡ ገጹ መጺኡ። ኣብዛ ተራዳዲእና ከዓ ክንሰርሕ ጸኒሕና። እዮብ ሕጂ መገሻ እዩ ደሎ፣ ኣጋጣሚ ከማን መጺኡ ኣሎ ሕጂ። እዮብ ካሕሳይ፣ ዓብደልዋስዕ ደሓን በቃ ተሓጋጊዝና ኢና ንበሃል። ተሓጋጊዝና ከምዚ ንግበር። ደሓር ግን እንታይ እዩ እቲ ስራሕ እቲ ባይታ ባዕሉ እንዳሓገዘካ እሞ ይኸይድ። እስኻ ኸኣ ብዛዕባኡ ኣብ ገዛኻ ዋላ ከይድካ እንዳሓሰብካ ኢኻ ክትኸይድ ትጭነቕ ኢኻ በዓል ናጽነት ተኾይኑ። በርከት በዓል ክጽብቕ ስለ ትደልዮ። ኣብ ከምዚኣ ኸ ከምዚኣ ተገበርና ትብል ሓሳብ ትህብ። ሓሳብ እንዳሃብካ ክትከይድ ትጸንሕ። ብድሕሪኡ ከኣኒ ነቲ ስራሕ እንዳለመድናዮ ከድና። መንግስተ ሰማይ ዋርሶ ሚካኤለ ሸው ድበሃል ከኣ ኣብኣ ድሕሪኡ እታ ባንዴራ ክሕዛ ጀሚሩ፣ ምሳይ ክሰርሕ ጀሚሩ። ዓምር እውን ዝበሃል ኣብኣ ምሳና ክሰርሕ ጀሚሩ። ዓምር የለን ሕጂ፣ እሱ እውን ወጻኢ ከይዱ እዩ ዘሎ። ብድሕሪኡ ደፊረ እታ ባንዴራ ዓብደልዋስዕ ከም ድሕዛ ገይርኒ ማለት እዩ። ይሓፍር እየ ነይረ፣ ስከፍ እየ ነይረ። ብድሕሪኡ እታ ሳይን ንበላ እታ ባንዴራ ክሕዛ ጀሚረ። ስጋዕ እዛ ሰዓት እዚኣ ንሰርሕ ኣለና ማለት እዩ፣ ንጽባቐ በዓል ናጽነት ኢልና። ኣብ መወዳእታ መምህር ዮናስ ተኽለሃይማኖት ነዚ ኣብዚ እዋን ኣብ ዝተፈላለዩ ኣብያተ ትምህርቲ ዝነጥፉ ዘለዉ መንእሰያት መምሃራን ኣሰር ናይ ኣያታቶም መምሃራን ወሪሶም ከይሰልከዩ ንኽሰርሑ ለበውኡ ኣመሓላሊፉሎም። ኣነ ጥራይ ሰሪሐ ኢለ ኣይዛረብን። መሳዝግብ ግዜኡ ሰሪሑ እዩ። ንሕና ኣሰልጠንቲ ዓበይቲ ጋንታታት ክንከውን ኣይንኽእልን። ብፍላይ መምህር መፍረዪ እዩ። ንሕና ሕጂ ኣብኡ ስለ ዘየለና ጃህራ እየ ዝብለካ ዘለኹ። ደፍሪ ሰብ ኣብ ታሕቲ ተደኣ ብብዝሒ ኣሎ ኮይኑ ሃገራዊት ጋንታ ከኣ ትምገብ። ሕጂ ሽዑ መገብቲ ሃገራዊት ጋንታ ኢና ነይርና፣ ይፍለጠልና ከኣ ነይሩ እዩ። ዋላ እቶም ዓበይቲ ሰልጠንቲ ናይተን ዓበይቲ ጋንታታት በቃ የኽብሩናን ይፈትዉናን ፍቕሪ ይህቡናን ነይሮም እዮም። ዝገርመካ። ዝኸበርኩም ተዓዘብቲ ናይ ሎሚ ሰሙን መደብ ለሰ ስፖርት ኣብዚ ይፍጸም። ስለ ምክትታልኩም ኣዚና ነመስግን። እዛ መደብ እዚኣ ብኹሉ ነገራ እናወሰኸት እናደመቐት ክትከይድ ናትኩም ተሳትፎ የድልየና እዩ። ከምቲ ኩሉ ሳዕ ንብሎ ድማ እዛ መደብ ካባኹም ብኣኹም ንዓኹም ስለ ዝኾነት ምስ ኩላቶም ኣባላት ስቱድዮ ብሓባር ብምዃን ዝመዘሎ ሰሙን ኢና ክንራኸብ። ሰላም።